ዓለም ተደጊሱ። ኤርትራ፣ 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 ጓል ደመናቶ ተደምሲሱ፣ መስዋዕታ ብሓርነት ተደጊሱ። ሰላማት ኩልኹም፣ ሰላም፣ መርሓባ፣ መርሓባ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩላ ኩርናዓት ዓለም ኩንኩም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ከምቲ ልሙድ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ዝዓጽድ ስለ ዝኾነ። ናይ ሎሚ ምሸት መደብና መደብ ደቂ ሓደ ልቢ ሕጽርን ጽፍፍን ዝበለ ኣደን ሃገርን ክልተ ገጽ ኣብ ሓንቲ ሳንቲም ዝብል ብሕጽር ጽፍፍ ዝበለ ንሎሚ ምሸት መደብና ሒዝናልኩም መጺና ኣለና። ሰናይ ምክትታል ክኾነልና ኸኣ በዛ ኣጋጣሚ ንላቦ። እምበኣር ናይ ሎሚ ምሸት መደብና ሃይ ስጋዕ ትብሉኒ ሓንቲ ሙዚቃ ከጋብዘኩም እየ ማለት እዩ። ሕራይ በየነይቲ ሙዚቃ ከም ዘጋብዘኩም ግን ኣይፈለጥኩን። ኣነ ድፈትዎ ጥራሕ እንዳቃረብኩልኩም። ሰላም፣ ሰላም፣ ሰላም ኩልኹም እቶም ሕጂ ትኣትዉ ዘለኹም ሰላማት፣ መርሓባ ቤክ ሓባይቢ። ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕናስ ሓፋሽ ዘደነቖ። ካብ ጎልጎል ወሲዶማ ኢደይ፣ ሕጂ ሓሪማታ ኢደይ፣ ሕጂ ሓሪማታ ኢደይ። ተንዲውና ኣላ ናብኡ ተተኺላ፣ ኣብ ዝኾነ ስፍራ ናብ ዝኾነ ቦታ፣ ንስራሕ ድልውትዋይ ዘይትላመሰታ። ኢድምን ከይበልዓ ናይ ቁሪ ዛዕዛዕታ፣ ዋጋ ከይሓበቶ ናይ ሬሳ ተሲታ፣ ስራሓ ትፍጽዋይ የለን ዝማጎታ። ነምሓሩ ደቃቶም ንመሬት ውዒታ፣ ንደርግ ዘብከቶ ተሓቢኡ ባይታ። ታንክታት እዚኣተን ታሪኻዊ ዛንታ። ካብ ጎልጎል ወሲዶም እዚ ሓርማትና፣ እዚ ሓርማትና። ተሃንዳደ ሓይሊ መን ከማይ በሃሊ፣ ጸብጻብ ኣኪቡ ናብ ኩሉ ዘዋሪ፣ ፈጺሙ ዝሓይዋይ ፈሪሱ ካብ ባህሊ። ምእንታን ክንጠልቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምግላቕናስ ሓፋሽ ዘደነቖ። ዝከስከሰ ደሙ ብጻይና ዝፈሰሰ ደሙ፣ ኣካወቱ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ፣ ክቡር ስጋ ፍልሖ ኮይኖም መናጭቱ። እምኒ ጸቒጥና እባ ክዳኑ የዒንቱ፣ ከምዚ ኢልና ንፋኖ እባ ፍቑራት። ሕራይ ኣይድበልኩም እንተለኹም እቲ ግዜ መታን ክንጥቀመሉ ናብቲ ኢንባክስ ክሓልፍ እየ። ኣርደት። ኦኬ። ኦኬ። ሕራይ፣ ሃይ ዝበልኩም የለኹምን እንተትህልዉ ጽቡቕ ነይሩ። ምናልባት ግን ኮምፕሊካቶ ኮይኑኩም ይኸውን። ምናልባት ናይ ሎሚ ምሸት ኣርእስትና፣ ንምግላጹ እኳ ብዙሕ ዘጸግም ነገር ተዘይኮነ፣ ኣደን ሃገርን ክልተ ገጽ ኣብ ሓንቲ ሳንቲም ክንብል ከለና፣ ምናልባት ኣደ መን እያ? ንኣደ ዘይፈልጥ የለን። ሃገር ከኣ መን እያ? ንሃገር ዘይፈልጥ ኣሎ ይብልን እየ። ምናልባት ግን ፍልልይ ኣቢሎም ዝርእይዎ ክህሉ ተፈጥሮኣዊ ባህሪ እዩ። ስለዚ ኣብ ኣተሓሳስባ ኣደ ዝወለደቶም እውን ሓደ ኣካል ኣይመጹን እዮም። ስለምንታይ? እቲ ሓደ ናይ ስፖርት ዝንባለ ኣለዎ፣ እቲ ሓደ ናይ ኩዕሶ ዝንባለ፣ እቲ ሓደ ኸኣ ናይ ጂም፣ እቲ ሓደ ኸኣ ናይ ምሕምባስ። እዚ ተፈጥሮኣዊ ባህሪ እዩ። ኣደ ብሓንቲ ጡብ ገይራ ዘዕበየቶም፣ ብሓንቲ ቅጫ ወይ ብሓንቲ ጣይታ ገይራ ዘዕበየቶም እዮም እዚኦም። ሃገር ክንብል ከለና ኸኣ እታ ሓመዳ በሊዕና ቅጫ ፋሕቲርና፣ ሓመዳ ፋሕቲርና ቅጫ ዝበላዕና፣ ንሕና ብፍላይ ኤርትራውያን፣ ከምቲ ኣደ ንደቃ ሓብሒባ ተዕብዮም፣ እኽሊ ሓንቲ ግራት ዝበላዕና፣ ጸባ ሓንቲ ላም ሰቲና ዝዓበና ኢና። ምናልባት ሕጂ ንምንታይ እየ እዚ ኣርእስቲ እዚ ንዓኹም ትስሕትዎ ይብልኒ እየ፣ ንዓሻ ደርጉሓሉ ክንደይናይ ከይፈልጦ፣ ንለባም ኣምተሉ ክንደይናይ ከይስሕቶ፣ ለባማት ደቂ ለባማት ኢኹም ክንደይ ከይትስሕትዎ። ምናልባት እዘን ናይ ሓንቲ ገጽ ኣብ ሓንቲ ሳንቲም ወይ ክልተ ገጽ ኣብ ሓንቲ ሳንቲም ንብለን ዘለና፣ ኣዴኻ ዘይብላ ኣዴኻ እንታይ ትገብራ? ካብ እምኒ ትጸንዕ ወላ ሓንቲ። ንምንታይ ዘይሃብካኒ ትብላ ዲኻ? ዘይብለይ ኮይነ እምበር ምሃብኩኻ ትብል። ኣዴኻ ንዓኻ ኩሉ እያ ትገብረልካ። ሃገርካ ልክዕ ከምኡ እያ። ሃገር ዘይብሉ ሰብ ቁርሱስ እዩ። ኣደ ዘይብሉ ሰብ ከኣ ቁርሱስ እዩ፣ ዋላ ሰይተቦ ትሃልዎ። ሃገር ዘይብሉ ሰብ ከኣ ኣብ ዝኾነ ሃገር ከይዱ ክነብር ዋላ ከም ሰይተቦ ኣይተቐበሎን እያ። ምኽንያቱ ሰይተቦ ክንብላ ከለና ሕስምቲ እንድያ፣ ክንደይ ብሩኻት ኣለዋ እየን፣ ግን ዝበዝሕ ክንሪኦ ከለና ማለት እዩ። ሰይተቦ ሕስምቲ እያ። እቶም ምስ ሰይተቦ ዝዓበዩ፣ ብፍላይ ኣብቲ ናይ ቀደም ዝነበረ ብዙሕ ሓሳረ መከራ ዝነበሮ እዩ። ሃገር ዘይብሉ ኸኣ ከምኡ። ኣብ ሱዳን ንበር፣ ኣብ ኢትዮጵያ ንበር፣ ኣብ ስዑዲ ንበር፣ እንታይ ንዓኻ ሰይተቦኻ እዩ። እንተላትካ ግን ዘይብላ ኣዴኻ ካብ እምኒ ጸንዕ፣ ዋላ ዘይብላ እንተኾነ ኣዴኻ እያ። እሳ ዝበልዐቶ ትበልዕ፣ እሳ ዝሰትየቶ ኸኣ ትሰቲ። ሕጂ ንሕና ኸኣ ኩሉ ግዜ ደቂ ሓንቲ ስድራ ኢና ማለት እዩ። ምናልባት ንምንታይ እዩ እዚ ሕጂ ዝብለኩም ዘለኹ፣ ንምንታይ ሰብ ይፈላለ? ኣደን ኣቦን ሓደ ዝወለዱ እውን እኮ ይፈላለዩ። እቲ ሓደ ናይ ስፖርት ዝንባለ ኣለዎ፣ እቲ ሓደ ኸኣ ናይ ቴሌቪዥን ምርኣይ ዝንባለ ኣለዎ፣ እቲ ሓደ ኸኣ ናይ ምድቃስ ዝንባለ ኣለዎ፣ እቲ ሓደ ኸኣ ናይ ስራሕ፣ ዝተፈጥራዊ ባህሪ እዩ። ግን እንታይ እዩ እዚ ክንብል ከለና ግን፣ እዚ ናይ ኣተሓሳስባ ኣፈላልያ እምበር፣ ኣዲኦምን ኣቦኦምን ዓጽሞምን ደሞምን ግን ሓደ እዮም። ኣብ ሃገር ዘለና ኸኣ ኩላህና ደቂ ሓንቲ ስድራ ኢና። እንታይ ዳይ ደፈላልየና? ዝንባሌታት ክህልወና ክእል እዩ። ዝንባለ ናይ ፖለቲካ፣ ዝንባለ ናይ ምንባብ፣ ዝንባለ ናይ ሳዕስዒት፣ ዝንባለ ናይ ዝኾነ ይኹን ኣፈላላይ ክህልወና ክእል እዩ። ግን ኣደ ኩሉ ግዜ ክትወልዶም ከላ እቶም ደቃ ጉራሙራ፣ ከስዐደ ጉራሙራ ዝበሃል ከምኡ እዩ። ሓደ ጅግና ክትወልድ ከላ ሓደ ወኻርያ ክትወልድ ከኣ ተፈጥሮኣዊ ባህሪ እዩ። ሓደ ከዳዕ ክትወልድ ከላ ሓደ ከኣ ጅግና ትወልድ። እዚ ተፈጥሮኣዊ ባህሪ እዩ። ሕጂ ኣብ ኤሪትራ ምናልባት ኩላህና ደቂ ሓንቲ ስድራ ኢና። ሕጂ ብዘይካ ኤሪትራ ካልእ ኣደ የብልና። ኣዴና እያ። ሓመዳ ፋሕቲርና ቅጫ በሊዕና ዝዓበና ኢና። ሱዳን ክንዲ ኤርትራ ኣይትኾነናን እያ፣ ሰይተቦ ኸኣ ክንዲ ኣደ ኣይትኾነናን እያ። ስለዚ ሱዳን ሰይተቦና እያ። ሰይተቦ እንታይ ትገብረካ? ስዑዲ ሰይተቦና፣ ኤውሮጳ ሰይተቦና፣ ኣሜሪካ ሰይተቦና እያ። ግን ኣደና ኣላትና። ኣደ ክንብል ከለና ግን ብሌን ዓይኒ እያ። ምናልባት ነደ ኣቕልል ኣቢሎም ዝርእዩ ሰባት ብዙሓት ኣለዉ። ኣደ ኣቕልል ኣቢሉ ዝሪኣ ሰብ ብዙሕ ኣስተብሂሉ ስለ ዘይፈልጥ እዩ። ኣደ ማለት ትንፋሳ ገዲፋ ትንፋስ ናይ ደቃ ትሰኩዕ ማለት እዩ። ዕርቃና ገዲፋ ዕርቃን ደቃ ትኸድን ማለት እዩ። ኣደ ጠምያ ከላ ንደቃ ትነስዕ ማለት እዩ። እታ ንፍዕቲ ኣደ ኢና ንብል ዘለና ሕጂ። ሕጂ ኣደ ክንብል ከለና ብርሃን ዓይኒ እያ። ኣደ ተዘይብሉ ዋላ ኣቦኻ ሃሉ፣ ዋላ ሓትነኻ ትሃሉ ኣደ ኣደ። ኣደ ተዘይብሉ ዋላ ዝልቺ ናተይ በሪሁ ከሎ ጸልሚት ኣሎ። ሃገር ዘይብሉ ሰብ ከኣ ጸልማት እዩ ዝነብር። ካባይ ንላዕሊ ዕድመ ዘለዎ ከኣ ናይ ጸልማት ግዜ ኩሉ ሰብ ርእዩ ዘይረኣየ ኣይኮነን። ኩላህና እዞም ኣብ ስደት ዘለና ከኣ ኣብ ሰይተቦና ኢና ንነብር ዘለና። ስለዚ ኣደ ዘይብሉ ጸልማት እዩ። ስለዚ ዝልቺ በሪሁ ከሎ እንድሕር ኣደ ዘየላ ጸልማት እዩ ነደ ንስድራ ቤት ማለት እዩ። ሕጂ ምናልባት ንሕና እቲ ናይ ኣደ ኣቕልል ኣቢልና እንተሪእና ናይ ሃገር እውን ከምኡ እዩ። ካብኡ ድፍለ ኣይኮነን። ሃገር ይጥዓም ይሕሰም ሃገር ናትካ። ልዕሊ ሃገርካ ካልእ ሃገር ዘለዎ ሰብ የለን። ልዕሊ ሃገሩ ካልእ ክብረት ዘለዎ ሰብ የለን። ካብ ሃገሩ ሓሊፉ ኸኣ ካልእ ትዕብዮ ሃገር የለን። ካልእ ትድንግጸሉ ሃገር እውን የለን። ምኽንያቱ እዚ ኩሉ ግዜ እንድሕር ንፈልጥ ኮይና ስለምንታይ ወዲ ሰብ ዝፈላለ? እዚ ብተፈጥሮ እዩ። ከስዐደ ጉራሙራ እዩ። ሓደ ጅግና፣ ሓደ ንፉዕ፣ ሓደ ተምሃራይ፣ ሓደ ሓረስታይ፣ ሓደ ሸቃጣይ፣ ሓደ ኸኣ መውደልደሊ ናይ ገዛ ማለት እዩ። ስለዚ እዚ ተፈጥሮ እንድሕር ኮይኑ ኣብ ሃገር ከ ከምኡ ክህሉ ይኽእል እዩ። እቲ ከስዐደ እንድሕር ዝዓርቆም ኮይኑ፣ ምኽንያቱ ናቶም ዓጽሚ ደም ሓደ እዩ፣ ኣይፈላለዩን እዮም። ኣብ ኤርትራ ኸኣ ልክዕ ከምኡ እዩ ክኸውን ኣብቲ ሃገር ዘለዎ ማለት እዩ። ሕጂ እቲ ገለ ኣተሓሳስባ ሰብ ሕጂ እንታይ እዩ? ሰማይ ጠቀስ እንታይ እዩ? ነታ ናቱ ገዲፉሲ ኣብ ናይ ካልእ የማዕዱ። ኣደይ ገዲፈያ ኣነ ሓትነይ ኣይናፍቕን እዩ። ልቢ ዘለዎ ሰብ። ናይ ብሓቂ ኤርትራዊ ደም ዘለዎ ዓጽሚ ዘለዎ ኣደይ ገዲፉ ሓትነይ ኣይናፍቕን እዩ። ኣደ 9 ወርሒ ተሰኪማ ደይ ሙሱል መሲላ ንዓኻ ክትሓርስ፣ ከምዚ ናይ ሎሚ ምዕቡል ኣይኮነን ተደንጎኻ ብኸብዲ ምቕዳድ፣ ደይ ሙሱል መሲላ ትሓርሰካ ንኽትዕብየካ ኸ። 10 ቆልዑ ገዲፋ ዘይኮነስ 10 ቆልዑ እናዕበየት ኣብ ዝባና ኸዓ ሒዛትካ። እሞ ከይተጽገበካ ጸባኻ የብላን ርእሲያ ጠምያ። ደኺማ ከላ ግን ትሓዝለካ ኣደ እያ። እታ ሓትነኻ ግን ወላ መዓር ተብልዕኻ። ብድሕሪኡ እያ ትረኽበካ ዘላ ሓትነኻ፣ ወላ መዓር ተብልዕኻ። ስለዚ እታ ሕያወይቲ ሓትነ ክንዲ እታ ጨካን ኣደ ንበላ ዋላ ክንዱ እዩ ትኸውን። ሃገር ክንብል ከለና ኸዓ ብቐንዱ ልክዕ ከምኡ እዩ። ሕጂ ገለ ገለ ሰባት ኣዲኦም ገዲፎም ሓትኖም ዝናፍቑ ኣለዉ። ሕጂ ንምንታይ ኢና ንዛረብ ዘለና? ሃገሩ ገዲፉስ ጎረቤት ሃገሩ ዘፍቅር ኤርትራዊ ኣለና ድዩ? ኩሉ ክእል እዩ ምናልባሽ። ግን እዚ ናይ ጥዕና ኣእምሮ፣ ኣዲኡ ገዲፉ ሓትኑ ዝናፍቕ ሰብ ዘሎ ናይ ኣእምሮ ጸገም ዘለዎ እዩ። ሃገሩ ገዲፉ ጎረቤት ሃገር ዘፍቅር ሰብ ዘሎ ኸዓ እዚ ኸዓ ናይ ኣእምሮ ጸገም ዘለዎ። ብዘይ ቀልዓለም ማለት እዩ፣ ሲክሚክ ደለ። ምኽንያቱ ኣደን ሃገርን ክልተ ገጽ ናይ ሓንቲ ሳንቲም። ብዘይ ሃገር ክብረት የለን፣ ብዘይ ኣደ ክብረት የለን። ብዘይ ሃገር ኣይክትነብር ምንባር ኣይኮነን። ብዘይ ኣደ ክትነብር ከኣ ምንባር ኣይኮነን። ግን ተወሊድካ ዓቢኻ ኢኻ ሰይተቦኻ ትዕብየካ። ኩለን ጎረባብቲ ሃገራትና ኸኣ ሰይተቦና እየን ንዓና። ሕጂ ምናልባት ምስዚ ንሪኦ ዘለና እዚ ናይ ዝሓለፈ ማለት እዩ ጸሊም ዝኾነ ዘመን ዝሓለፈ ኣብዚ 10 ዓመት ብፍላይ ዝነበረ ነታ ለዋህ ኣዴኻ ገዲፍካስ ሓትነኻ ምንፋቕ እዩ ነይሩ። ነታ ብርኽቲ ኣዴኻ ገዲፍካሲ ነታ ጨካን ዝኾነት ሓትነኻ ምንፋቕ ማለት እዩ። ንኣብነት ጨካን ኣደ ዘይኮነት ጨካን ሓትነ እንድንበላ ዋላ ርሕቕ ኢልና ሱዳን ንኺድ ወይ ከዓ ኢትዮጵያ ንኺድ። ሕጂ ኣብ ኢትዮጵያ እንታይ ክህሉ እዩ? መብራህቲ ክህሉ ከሎ እዩ፣ ከምዚ ኣነ ዝጥቀመሉ ዘለኹ። ግን ክንድታ ብርሃን ናይ ዓደይ ግን ኣይኮነንን። ዝኸውን የለን። ምኽንያቱ ኣደይ መዓር፣ ሓትነይ መዓር እያ ተብልዓኒ። ኣደይ ግን ጸባ እያ ኣጥብያትኒ። መዓርን ጸባን ኣይናይ ጥዕም። ንዓይ ናብዛ ዓለም ክፍጠር ዝገበረትና ኣደይ እያ። ክንደይ ከርተት ሓሳረ መከራ እዩ። ሕጂ እዛ ኣደይ እዚኣ ካብ ሓትነይ ከም ትበልጽ እንድሕር ትፈልጥ ኮይነ፣ እዛ ሃገረይ እዚኣ ኸዓ ካብ ጎረባብቲ ትበልጽ ሃገር እያ። ንሳ ንዓይ ትንፋሰይ ሩሐይ ማለት እዩ። ሕጂ ሩሕኻ ትንፋስካ ረሲዕኻ ኣብ ጎረቤት ዘብለጭለጨ ወርቃዊ ንዓኻ ኣይንታይካን። ምኽንያቱ ናይ ሰይተቦኻ ወርቂ ንዓኻ ኣይንታይካን። ዋላ ክትመውት ከላ ኣይተውርሰካን። እወ ኣይተውርሰካን። ሰይተቦኻ ክትመውት ከላ ማንካ ገዲፋትልካ ኣይትኸድን። ምኽንያቱ ብድሕሪኻ ዝወለደቶ ናይ ኣዲኦም ንሶም እዮም ዝወስዱ ብሕጊ ተፈጥሮ። ስለዚ ኣብ ጎረቤትካ ዘሎ መብራህቲ ኣይናትካን። እታ መብራህቲ ዘይብላ ዓድኻ ግን ናትካ እያ። መብራህቲ ተገበርካላ ጽቡቕ፣ ኣይገበርካላ ንዓኻ ኩሉ ሻዕ ብርሃን እዩ። ኣደ እንተላ ዋላ ጥሜት ሃሉ ጥሜት የለን። ኣደ እንተላ ዋላ ዕርቃን ሃሉ ዕርቃን የለን። ኣደ ዋላ ከላ ስቓይ እንተሎ ዋላ ስቓይ የለን። ስለዚ ሃገርን ኣደን ክልተ ገጽ ናይ ሓንቲ ሳንቲም ጌርና እንድሕር ርኢናዮ፣ ንዓዱን ነዲኡን ንሃገሩን ነዲኡን ዝጸልእ ሰብ ከኣ ኣእምሮኡ ዝሰሓተ ሰብ ጥራይ። ኣደ እንተ ስኢና ክተጉድለልካ ትኽእል እያ፣ ክትበኪ ትኽእል ኢኻ። ዘይብላ ኣዴኻ ደኣ እሞ ካብ እምኒ እኮ እያ ትጸንዕ፣ እንታይ እሞ ክትገብረልካ ደኣ? እንተ ዝህልዋ ግን ንዓ ምሓሻ። ካባኻ ኣብሊጻ ትፈትዎ ፍጡር የብላን። ኣብ ኤሪትራ ከኣ እስኪ ድጎደለ ክህሉ ይኽእል እዩ። ስለ ዝጎደለ ግን ዘይብላ ኣዴኻ እምኒ እንታይ ትጸንዕ፣ እንታይ ክትገብረልካ? ኤርትራ ስዑዲ ክትከውን ትደሊ ዲኻ? ስዑዲ ካልኦት እዮም። ኣብ ስዑዲ ዘሎ ሃብቲ ንዓኻ ግን ኣይንታይካን። ኢትዮጵያ ሃብታም ክትከውን ትኽእል እያ። ኣብ ኢትዮጵያ ዘሎ ሃብቲ ግን ኣይንታይካን። ስለዚ እዛ ለዋህ ኣደ ገዲፍካ ናይ ጎረቤት ሰይተቦ እንድሕር ንስኻ ወይ ውሽማ ኣደ ንበሎ፣ ውሽማ ኣቦ፣ ውሽማ ኣቦ እንድሕር ንስኻ ትናፍቕ ኮንካስ እንታይ ኢኻ ክትብል? ሕጂ ነፍሲ ወከፍ ኤርትራዊ ብፍላይ እቲ ንኡስ ወለዶ እየ ዝብል ዘለኹ፣ እቲ ዓቢ ዓቢ እንድዩ። እቲ ንኡስ ወለዶ ሕጂ መብዛሕትኡ ሰብ እንታይ እዩ ዝብል ሕጂ? ኣብ ትግራይ ዝብል ሕማም ኣሎ። ሕጂ ትግራይ ዝብል እዚ ሕጂ ዝኾነ ሕማም መጀመርያ ክጅምረካ ከሎ ኣይፍለጠካን እዩ። ቀስ እንዳበለ፣ ቀስ እንዳበለ፣ ቀስ እንዳበለ፣ ቀስ እንዳበለ እዩ ዘዳኽመካ። ሕጂ እቲ ብርቱዕ ሕማም ኣብቲ ናይ መወዳእታ ምስ ኣብጽሓካ ግን ትዳኸም ማለት እዩ። ሕጂ ዝኾነ እዚ ሕጂ ቫይረስ ናይ ብፍላይ እዚ ሕጂ ተዘሪኡ ዘሎ ኣብ ወለዶ ናትና ኣብዚ 10 ዓመት ዝተዘርአ ግድን እዩ። ንምንታይ ኢና ሕጂ ላምስያ ዝብል በናተይ ኣዘራርባ ማለት እዩ። ሃገራዊ ንቕሓት እየ ላምስያ ዝብላ ኣነ። ላምስያ ዘይብሎም ዝነበሩ መንእሰያትና ምጽእ ክብሉ ከለዉ ኣብቲ ሽግር ግዜኦም እንታይ እዮም ዝገብሩ? ወላ ነቦኻ ኢኻ ትጻረፍ ሓሪቕካ፣ ወላ ነዲኻ። ኣብቲ ሽግር ግዜኦም እንታይ ክገብርዎም? ኣብ ክንዲ ድመሃሩ፣ ኣብ ክንዲ ኣብ ስልጣን፣ ኣብ ስራሕ ሰልጢኖም ስድርኦም ክንዲ ደሰልጥኑ ተቐዳዲሞም ኣብ ዘይፈልጥዎ ሓሸው የእትዎም። እዚ ካብ ዓድኹም ዝሰጎግኩም፣ እዚ ኣብ ባሕርን ሰሃራን ዝረኸብኩሞ ሽግር ኮ ብሰንኪ መን እዩ? ብሰንኪ እቲ ዘሎ ስርዓት ይበሃል። ሕጂ ስርዓት እንታይ ማለት እዩ ዝፈልጦ ግን ኣይኮነን። እዚኣ ጥራይ ዝፈልጥ። ሕጂ እቲ መምጽኡ ናቱ ኮምፓስ ገዲፉ ነታ ድዕበየቶ ኣደ ሓመዳ ልሒሱ ቅጫ በሊዑ ድዓበየ ወይ ጻባኣ ሰትዩ ድዓበየት ሃገር ይኽሕዳ። ስለዚ ነዲኡ ክሒዱስ ሓትንኡ ናፍቕ ማለት እዩ። እዚ ሕጂ እንታይ እዩ? ናይ ኣእምሮ ኣተሓሳስባ፣ ናይ ብስለት ኣተሓሳስባ ዘይምህላው እዩ። መብዛሕትኦም ሕጂ እዞም ንኣሽቱ ወለዶ ናትና ኣይኮነን ንሳቶም መጀመርያ ክንመጽእ ከለና ሓሪቕና ዘይንዛረቦ ነገር ኣይነበረን። ኣነ ሕብእብእ ኣይፈቱን እዩ። ትሓርቕ ኢኻ። ጥሜት ናይ ሰሃራ ኣሎ፣ ናይ ባሕሪ ጨው ኣሎ፣ ቃንዛ ኣሎ፣ ገለ ኣሎ፣ ብዙሕ ኣሎ። ብሓጺሩ በቃ ትሓርቕ ኢኻ። ዘይምፍጣር ሓይሽ፣ እንታይ ክገብር ተፈጢረ ትብል። ምኽንያቱ እቲ ዝረኸበካ ሽግር መከራ ብዙሕ ስለ ዝኾነ። ሕጂ እዚ ኣይኮነን ዶ ካብ ንኡስ ወለዶ ዋላ ካብቲ ዓቢ ብዙሕ ነገር ኣጋጥመካ እዩ። ምሳኻ ዝነበሩ እንድሕር ኣብ መገዲ ሓደጋ ኣጋጢሞም ገለ ተጋጢሞም ትሓርቕ ኢኻ። እዚኦም ግን ነዚ መደበስታ እንታይ እዮም ረኺቦም እንድሕር መደበስታ እንታይ እዩ? መሊስካ ቁስሊ። ኣብ ክንዲ ዝሓክዎስ መሊሶም ቁስሊ እዮም ኣቑሲሎሞ። ናይ ዓዲ፣ ናይ ኣውራጃ፣ ናይ መንግስቲ ዘይፈልጥዎ መንግስቲ፣ ናይ ዲሞክራስን ዘይዲሞክራስን፣ ናይ መንግስትን ዘይመንግስትን። እዚ ሕጂ ኣብታ ዓዲ ነታ ተወሊዶም ዝዓበዩላ ተደልዮም ወያነ ይብልዓያ፣ ተደልዮም ስዑዲ ይብልዕዋ፣ ተደልዮም ሱዳን ይብልዕዋ፣ ኣይግድስን። ኣይግበሮ፣ ኣዴኻስ ኣቦኻ ይገይሽ። ነዴኻ ዝኾነ ሰብ ዓራት ምሳኻ ክድቅስ ትረፍሲ ብኢዱ ሰላም ክትብሎ ተፍቅድ የለን። ዋላ ኣቦ ይኹን ኣብ ቅድመይ። ሕራይ ኣቦይ ኣቦይ እዩ፣ ከም ኖርማል ክቕበሎ ክእል እየ፣ ዋላ ይፍቶ። ምኽንያቱ ኣብቲ ናይ ምዕቡል ደረጃ ሕጂስ ሕራይ ንምንታይ ደይሰዓምካያ ክህሉ ክእል እዩ፣ ኣብዚ ዘለናዮ ምዕቡል ዘመን ንምንታይ ንማማ ደይሰዓምካያ፣ ንምንታይ ንባባ ደይሰዓምካያ ክህሉ ክእል እዩ። ኣብቲ ንሕና ዝዓበናዮ ከምኡ ኣይኮነን፣ ባህልና ስለ ዝኾነ ኸኣ። ሕጂ ንሕና ግን ኩሉ ግዜ ኣዴኻ ዝኾነ ክወራ፣ ዝኾነ ምስኣ ክዘውር፣ ዝኾነ ምስኣ ክድቅሰላ ትፈቱ ዲኻ? እዚ ደይኩን ኣዴኻ እንድያ፣ ብሌን ዓይንኻ እንድያ፣ ሃገርካ ኹም እያ። ኣነ ኤርትራዊ እየ ዝብል እንድሕር ኮይና፣ ኤርትራ ትበሃል ሃገር ማንም ሰብ ጽንጽ ዓይኑ ከንፍረላ የብሉ። እንድሕር ዓሻ ኮይነ ግን ተደልየ ወያነ ሳዕሳዓላ፣ ተደልዮም የመን የኽድዱላ፣ እንታይ ክገብር እየ? በቃ ጥራይ ትውደሎ ስርዓት ይጥፋእ። ክሲ ክጠፍእ ኮይኑ፣ ኣቦኻ ክጠፍእ ከሎ እንታይ ጉድለት ኣሎ ገዛኻ? ወላ እቲ ሕማቕ ኣቦኻ ንበሎ ደሓን። ንፉዕ ተኾይኑስ ደሓን ንበሎ። እቲ ሕማቕ ኣቦኻ እንድሕር ጠፊኡ እቲ ገዛስ እንታይ ይጎድለካ? ሓሪሱ ዘብልዓካ ዝነበረ፣ ሸቂጡ ዘብልዓካ ዝነበረ ኣዴኻ እንታይ? ኣብቲ ዝጸለመ ሓዘን ትኣቱ ማለት እዩ። ንዓኻ ንምዕባይ እንታይ ክትገብር እያ ሕጂ? ኣብ ዘይተደልየ ስራሕ ክትኣቱ ኣለዋ። ካብቲ ዝኸፍአ ስራሕ ዋላ ነፍሰን ሸይጠን ደቀን ዘዕብያ ኣለዋ። ሽግር እዩ። ስለዚ ምኽንያቱ እቲ ንዓኣ ዝሕግዛ ዝነበረ ኣቦ ስለ ዝጠፍአ። ኣብ ኤሪትራ ዘሎ መንግስቲ ኣጥፊእኻ ካልእ መንግስቲ ክተኽለላ እንድሕር ደሊኻ፣ ሕጂ ኣቦኻ ቀቲልካስ ኣቦ መን ክትደሊ ኣለካ? ኣቦ ጎረቤት ማለት። ሕጂ ናይ ዕሸል ኣተሓሳስባ ማለት እዩ። ዕሸል ኣተሓሳስባ ዘለዎ ሕጂ ኩሉ ግዜ ክጋገ ኸኣ ተፈጥራዊ ባህሪ እዩ። ግን ምስ ምንታይ ክነረድኦ ኣለና? ኣዴኻ እንድሕር ትጸልእ ኮንካ ሃገር ክትጸልእ ተፈጥራዊ ባህሪ እዩ። እዚ ኸኣ ናይ ጥዕና ጉዳይ ኣይኮነን። ኣዲኡ ዝፈቱ ኸኣ ሃገሩ ልክዕ ከምኡ እዩ። ምኽንያቱ ሃገር ዘይብሉ ሰብ ክብረት ስለ ዘየለ፣ ኣደ ዘይብሉ ሰብ ከኣ ክብረት የብሉን። ምናልባት ኩሉ ግዜ ሕጂ ንዚ ኩሉ ግዜ ንጥቀመሉ ሜላታት፣ ብፍላይ እዚ ሕጂ ኣብ ናይ ትግራይ ዝነበረ ፖለቲካ ናይ ትግራይ ከም ዝረኣኹሞ፣ ፖለቲካ ናይ ትግራይ እንታይ እዩ? ጸርፊ እዩ። ፖለቲካ ናይ ትግራይ ዘይከውን እዩ። ኣብዚ ዓለም ደሊኻ ኣብ ጉግል ኣይትረኽቦን ኢኻ። ኣነ እቲ ምሁር ዝበሃል ትግራዋይ ደሊኻ ኣይትረኽቦን ኢኻ። ፖለቲካ ኣይፈልጥን እዩ። ፖለቲካ ናይ ገዛእ ርእሱ ዓውዲ ኣለዎ። ዓውዲ ፖለቲካ ሰፊሕ እዩ። ኣብ ፖለቲካል ሳይንስ እንድሕር ኣቲኻ ኸኣ ከምዚ ኸማይ ድኽም ዝበለ ሰብ ክበጽሖ ኣይክእልን እዩ። እቶም ዝተምሃርዎ ጥራሕ ንዖም ንግደፎ። ንሕና ግን ናቶም ተለቂሕና ወይ ካብኦም ኣንቢብና ወይ ከኣ ካብኦም ሰሚዕና ሸፈፍ ኢልና ክንሓልፍ የግድን እዩ። ሕጂ ኣብ ፖለቲካ ሳይንስ እንድሕር ሪኢኹም ኣብዚ ናይ ኢትዮጵያ ዝበዝሕ ማለት ኣብዚ ናይ ትግራይ ንዕኦም ቀተልቶም እዮም ደፍርዩ። ምኽንያቱ እንታይ ኣሎ እንድሕር ዘይትፈልጥ ኮንካ፣ ዘይትፈልጥ እንድሕር ኮንካ ገለ ካብቲ ከምኡ ዝብልዎ ትግራይ ትግርኝ ዝበሃል ነይሩ። ትግራይ ትግርኝ እንታይ ማለት ሓንቲ ሃገር እዩ። ዋ፣ ንሳቶም ትግራይ ትበሃል ሃገር ዘይብሎምስ ካልእ ሃገር ክምስርቱ እንታይ ደኣ ንህዝቢ ኤርትራ ሃገር ዘይብልካ ንብሎ። እዚ ፖለቲካ ኣይኮነን። ተገምጢልካ ንነብስኻ ምቕታል እዩ። ፖለቲካ ዝፈልጥ ሰብ ነታ ሃገር ዘለዎም ሃገር የብልኩምን ኣይበሃልን እዩ። ቅድም ንስኻ መን ኢኻ? ትፈልጥ እንድሕር ኮንካ ማለት እዩ። ዝኾነ ትግርኛ ዝዛረብ ፖለቲካ ዝመስሎ ሰብ ኣሎ። ዝኾነ ትግርኛ ወይ ዝተምሃረ ኣነ ሓደ መምህር እየ ዝብል ዝኾነ ፖለቲካ ካልእ ዓውዲ እዩ። እንጂ ኣብቲ ካልእ ዓውዲ እንድሕር ኮንካ ስኻ ሕጂ ዝዛረብዎ ኣክቲቪስት ናይ ትግራይ ተሪኦሞ ኣብ ትግራይ ኩሉ ግዜ ዝተረግመት ኣደ ድብሎም እንድሕር ሪኦኹም ተገምጢሎም ንነብሶም እዮም ዝቐትሉ። ዋላ ብዘረቦም ተገምጢሎም ንነብሶም እያ ትግራዋይቲ ኣደ ተገምጢላ ንነብሳ ትቐትል። ዋላ እታ እቶም ትዛረቡ ደቆም ማለት ንምንታይ ኣፍልጦ ይብሉም ኢሎሞ ኢሎም እሞ ኣብ ዘይፈልጥዎ ደልሃመት ክኣትዉ ነቲ ጉድጓድ ባዕሎም ፍሕርዎ ባዕሎም ኣትዉ። ዋላ እቶም ኣቦታቶም ዓበይቲ እየ ዝብሎ እንጂ ዋላ እቶም ዓበይቲ ኣቦታቶም እንታይ ድብሉ ካብቲ ናይ ፍልስፍና ምሁር እዩ፣ ዓብዪ እዩ፣ ጅግና እዩ፣ ኣብ ሰሓል ተማሂሩ እዩ ዋላ እዩ ዝብልዎም እቶም ኣቦታቶም ተሪኦሞ ኣብ ኤሪትራ እዚ እቲ እንኮ ናትና ዕላማ እቲ ዘሎ መንግስቲ ንምቕያር ይብለካ። ሕጂ እዚ ሕጂ ረኣዩ ፖለቲካ እዩ። ግን ምሁር ተባሂሉ ዋላ ኣብ ሰሓል ኮይና 20 ዓመት ምሂርና ግን እቲ መርገም ናይ ኣዲኡ ኣለዎ። እዚ ሕጂ እቲ ንዕኡ በይሉ ዝመሃሮ ከም ሃገር ዘይኮነሲ ከም ሰብ ሰብ ከተንፍስ ዝገበሮ መንግስቲ ሃገር ዘለዎስ ሕጂሲ ኣብኡ ዘሎ ስርዓት ክንቅይር ኢና። ዋ፣ እንታይ ናይ እንዳመን እንታይ ስልጣን ኣለዎ ዝኾነ ይኹን ሰብ? ሕጂ ከም ፖለቲካ ዝተምሃረ ነይሩ እንተዝኸውን ዝብኦም ፖለቲኮ ኣብ ዝኾነ ይኹን ሃገር እስኻ ዝምድና ምስኦም ኣዋፃካ ፅቡቕ፣ ኣየዋፃካን ኢድካ ኢኻ ትሓክኽ። ምኽንያቱ ኣሜሪካን ካናዳን እንድሕር ዘይተሰማምዓ ኮይነን መገደን ቦርደር እየን እንዳዓፅዋ እምበር ኣሜሪካ ሃገር ኣይኮነትን ኣይትብልን እያ ካናዳ። ካናዳ ከዓ እቲ ዘሎ ትራምፕ ክቕይር እየ ኣይትብልን እያ። ወይ ከዓ ናይ ካናዳ ከዓ ከምኡ እዚ ይበሃልን እዩ። ብሳይንቲስት ፖለቲካ እንተሪኢኻዮ ኣእምሮ ዘለዎ ሰብ ከማን ከምኡ ይዛረብ እዩ። እንተዘይኮይኑ በቃ ክንቀይሮ ኣለና። ሓራይ እቲ ወራር ተጀሚሩ ብደብ ኣሳቢብካ ተኮይኑ እቲ መጨረሽኡ ግን እቲ ናቶም ፖለቲካ እንድሕር ሪኢኹሞም እቲ ሕሙም ፖለቲኮም ኣብ ኤርትራ ዘሎ መንግስቲ ክንቅይር እትኡ ዘሎ መንግስቲ ሳዋ ዘሎ ድምህሮ ዘሎ እቶም ቀደም ናይ ሳሕል ተጋደልቲ ከምኡ ይመሲልዎ። እዞም ኣብዚ ገዛ ዘለዉ እንታይ እዮም? እዚኦም ብብሽኩቲ መዓር ዳዓበዩስ ከምኦም ክሰርሕ ኢልካ። ሕጂ ፖለቲካ ዝፈልጥ ሰብ ኣነ ወዲ መን እየ? መለስ ኣዲኣ ወሊዳቶ። ኣሕዋት መለስ ከም መለስ እዮም። ኣሕዋት እስያስ ከም እስያስ እዮም። ኣሕዋት ወዲ ኤፍሬም ከም ወዲ ኤፍሬም እዮም። ዋላ ብሽኩቲ ብልዑ፣ ዋላ መዓር ብልዑ፣ እሶም ኣሕዋት እዮም። እቲ ናይ ሳሕል ኣሕዋት ኣለዎ። ኣበይ? ኣብ ኣስመራ ኣለዎ። ኣብ ሰንሒት ኣለዎ፣ ኣብ ኣቑርደት ኣለዎ ንበሎ። ኣዲኦም ግን መን እያ እዩ ትሕቶ? እታ ብዘይካ ወርቃዊ ማህፀን ሓደ ድኽም ዝበለ ዘይትውልድ ኤርትራዊት ኣደ እያ። ኣቦኦም ከ መን እዩ? እቲ ብዘይካ ብግንባሩ ዝህረም ብድሕሪኡ ዘይህረም ኣቦ ኤርትራዊ እዩ። ስለዚ እዚ ሕሳስ ልደ በኹሪ ሕሳስ ልደስ ፍልልይ ኣለዎም ኢሉ ዝሓስብ ሕጂ ፖለቲካ እዚ ናይ መን እዩ? ናይዚ ምህሙን ፖለቲካ ንብሎም። እዚኦም ኮ ምሁራት እዮም ተባሂሎም ኣየ ወዳጀ መራሒ ኣየ ገለ እዮም ዝበሃሉ እዚኦም ሕጂ። እዚኦም ሕጂ እዚኦም ኩሎም ፖለቲከኛታት እንተልካ እንድሕር ሓቲትካ ፖለቲከኛታት ኣይኮኑን። ኣነ ከም ሄኖክ ጥራሕ ኣነ መዐቀኒ ናተይ እንተሪኦ ፖለቲከኛ ኣይኮኑን። እንታይ ዳ ይብልዎ ኢሉ እዩ ዝዛረብ ዘሎ ወይ ፀርፊ። ሃገር ከም ሃገር መንግስቲ ቀይረላ ኢልካ ኣይ ፖለቲካ ኣይጉስጎስን። ሕጂ ኣብዚ ዝረኣኹሞ እንድሕር ኮንኩ ንሕና ተጋሩ ኢና በሉ። ዋላ ካራ ሒዝካያስ ደርሆ ክትሕረድ ኢኹም ሕራይ በሊ ኣይበሃልን። ዋላ ደርሆ ሕራይ ኣይትብልና፣ ክትነፍር ኣለዋ። ግደፍዎም ፍጡር ሰብ ከምኦም። እንድሕር ፖለቲካ ናይ ትግራይ ተሪእኹሞ ማለት እዩ። ፈቲኹም ጸሊእኹም ሲ ተጋሩ ኢና በሉ። እንተዘይልኩም ከ ክትሕረዱ ኢኹም። ደርሆ ከማን እዛ ደርሆ ክትሓርዳ ካራ ሒዝካ መጺኻ፣ ብኻራ የለን ጨወታ። ነፊራ ክትከይድ ኣለዋ። ዋላ በጊዕ ኣይተሓዘልካን። ኣይኮነን ፍጡር ሰብ ከማኻ ፈቲኻ ጸሊእኻስ ኣነ ትግራዋይ እየ በል። ዋ፣ ኣበይ ናይ ፖለቲካ ዓለም ተራእዩ? ከምዚ ዓይነት ፖለቲካ ሪኢኹም ትፈልጡ? ብዘይካ እዛ ዝተረግመት ትግራዋይቲ ኣደ ዝወለደቶ የለን። ስለዚ ኣብዚ ዝረኣናዮ ንሕና ኸዓ እዚ ኩሉ እዚ እሳቶም ዝብልዎ እንታይ እዩ ኮይኑ፣ ነቲ ሓደ ሓደ መንእሰይ ላምስያ ዘይብሉ ዝጸንሖ ሃገራዊ ንቕሓት ዘይብሉ ማለት እየ። እዚ ሃገራዊ ንቕሓት ዘይብሉ እንታይ ደይሞ ኩላህና ሓደ ኢና፣ ወሊድና ተዋሊድና፣ ትግራይ ትግርኛ ኢና። እዚ እንተባሂሉ ሕጂ እንታይ እዩ? ነቲ ኣብ ኤሪትራ ዘላ ኣዴኻ ከም ትፍንፍና ገብረካ። መን እያ እዚኣ? ሓትነኻ እያ ወይ እታ ርግምቲ ሰይተቦኻ እያ። ካብ ኣዴኻ ምስ ነጸለትካ ኸ? ካብ ኣዴኻ ነጺላ ክንዲ ኣዴኻ ትኾነካ? ዋ፣ ተመሊሳ እያ ትቐትለካ። ሰይተቦኻ ከምኡ እያ። ነዴኻ እኳ እንተበኣስክያ ሰይተቦኻ እሞ እንታይ እያ ክትፈድየካ? ስለዚ ንኤሪትራ እታ ብሌን ዓይንኻ ዝዓበኻላ ዓድኻ፣ ሓመዳ ኣንገራሪዕኻ፣ ፍረ ናታ በሊዕኻ ዝዓበኻላ፣ እሞ ብሉጻን ሕሩያን ስድራ ቤት ዝኸፈልካላ፣ እሞ ንስኻ ንገዛእ ርእስኻ እውን ክብርታት ኣካ ናትካ ኣብኡ ስለ ዝምርኮስ፣ ነዚኣ ገዲፍካ ካልእ ሃገር ኣይፍቀርን፣ ካልእ ሃገር ከኣ ኣይምስረትን። ስለዚ ዓድኻ ገዲፍካን ኣዴኻ ገዲፍካን ካልእ ጎረቤት ሃገርን ካልእ ኣደን ኣይፍቀርን፣ ወይ ሰይተቦኻ ኣይፍቀርን። ንምናልባት ኮሪኻ ወጺኻ ክትከውን ትኽእል ኢኻ፣ ኮሪኺ ወጺኺ ክትከውን ትኽእል ኢኻ። እዎ፣ እዚ ጉዳይ እዩ። ኣዴኻ ትሽዓተ እንተወሊዳ፣ ትሽዓቲኦም ሓደ ዓይነት ሓሳብ ኣለዎም ማለት ኣይከኣልን። እዚ ንዕኦም ዝዓርቆም ግን እንታይ ኣሎ? ማህፀን ኣዲኦም እዩ ዝዓርቆም። ወይ እቲ ዝበልዕሉ መኣዲ ናይ ኣዲኦም እዩ ዝዓርቆም። ንሕና ኤርትራውያን ከኣ ኣብ ሓደ ሓሳብ ክንከውን ኣይኮን፣ ግን ንብሌን ዓይንኻ ኣሕሊፍካ ንሰብ ኣይወሃብን እዩ። ነታ ብሌን ዓይንኻ ዝኾነት ኣዴኻ ወይ ከኣ ከም ኣዴኻ ሃገርካ ኣሕሊፍካ ግን ንሰብ ኣይትህቦን ኢኻ። ኣደይ ብዘይካ ኣቦይ ካልእ ሰብኣይ ክቐርባ ኣየፍቅድን እዩ። ዝበዝሑ ሰባት ኣለኹም ግን ንመንግስቲ ኤርትራ ጥራሕ ይጥፋእ እምበር፣ ተደልዮም ጃፓን ውረስዋ፣ ተደልዮም ትግራይ ውሰድዋ፣ ተደልዮም ሱዳን ውሰድዋ። እዚ ሕጂ ነዲኡስ ጠጠው ኣቢሉ ካልኦት ሰባት እናተጋሰስዋ ዝርኢ ሰብ ማለት እዩ። ሕጂ ዕሸል እዩ። ኣተሓሳስብኡ ድኽም ዝበለ ሰብ ጥራይ። ኣተሓሳስብኡ ድኽም ዝበለ ሰብ ሕጂ ዋላ ናይ ኣደ ፍቕሪ የብሉን ማለት እዩ። ስለዚ ፍቕሪ ኣደ ማዕረ ክንደይ ክቡር ምዃኑ እንድሕር ትፈልጥ ኮንካ ፍቕሪ ሃገርካ። ምኽንያቱ ሃገር ዘይብሉ ሰብ ኣብዚ ዓለም ክነብር ኣይፍቀዶን። እታ ሃገር ናቱ ክብርቲ እንተኾይና ብኣ ክብር፣ ሕስርቲ እንተኾይና ከዓ ብኣ ይትሓስር። ምኽንያቱ ሄኖክ መን ኢኻ እንድሕር ኢሎምኒ፣ ሄኖክ ስመይ ኣቦይ እንድሕር ኣነ ኣመዝግብ ኣቢለ፣ ሕራይ ኣብ መጨረሻ ንዓይ ደኽብረኒ ግን ኣሎ ሓደ ዓቢ ክብሪ፣ ዜግነት ዝብል ወይ ከዓ ናሽናሊቲ። ሃገራዊ መንነተይ እንታይ እዩ? እዛ ትግራይ ትግርኝ ትብል ከመስግብ ወይ ኣነ ኣሜሪካዊ ኢለ ከመስግብ? ኣሜሪካዊ እቲ ዝኸበረ ዜግነት ጌርኩም ትወስድዎ ኣለኹም ወረቐት እዩ። ዝኸበረ ዜግነት ደምን ዓጽምን እዩ። ደምን ዓጽምንካ ሃገራዊ መንነት ናይ ኣቦኻ፣ ናይ ኣዴኻ፣ ናትካ። ልዕሊ ኣዴኻ ሓትነኻ መዓር እንተብልዐትካ ክንዲ ኣዴኻ ኣይትኾነካን እያ። እስዋ ሕጂ ኣደ ኣደ እያ። ሃገር ከኣ ሃገር እዩ። ሃገር ሕጂ ምስ ካልእ ትበልዓሉ ትሰትየሉ ደብለጭልጭ ኣይተወዳድርን ኢኻ። ስለዚ ኣብ ትግራይ ዝሓሸ ናብራ ዝነበርኩም ወይ ከኣ ትነብራ ዝነበርክን ትህልዋ ትኾና ኢኹም። ናብራ እዩ። ኣብ ስዑዲ ዘለኹም ከምኡ፣ ኣብ ኣሜሪካ ዘለኹም ከምኡ፣ ኣውሮጳ ዘለኹም ከምኡ። ግንከ ክንድታ ድኻ ኣዴኻ ኣይትኾነካን እያ። ምኽንያቱ በታ ድኻ ኣዴኻ ኢኻ ትጽዋዕ። ኣነ ኣደይ መን እያ እንድሕር ኢለ፣ ኣነ ኣደይ ኤርትራ። ሃገራዊ መንነት እንተዘይብለይ ዝኾነት ሃገር ንዓይ ኣብ ስራሕ ኣይፍቀደኒ፣ ኣብ ሕክምና ኣይፍቀደኒ፣ ንኽነብር እውን ኣይፍቀደኒ። ምኽንያቱ ሎሚ ወዲ ሰብ እንታይ እዩ? ንኽነብረሉ ገዛ ጥራይ ኣይኮነን ዘድልዮ። እንታይ ደኣ መንነት የድልዮ። መንነት ዘይብሉ ኣብዚ ዓለም ንኽነብር ኣይፍቀዶን። ስለዚ መንነተይ እንታይ እዩ? ኣደይ ሃገረይ እያ። ስለዚ ኣነ ዘኹርዕ መንነት ከኣ ኣለኒ፣ ዘሕፍር መንነት የብለይን። ዘኹርዕ መንነት ብታሪኽ ፍሉጥ፣ ብባህሊ ፍሉጥ፣ ብሃይማኖት ፍሉጥ፣ ብኹሉ ፍሉጥ፣ መሰረታዊ ብቋንቋ ፍሉጥ። እዚ ሃገራዊ መንነተይ እዚ ገዲፈ ካልእ ናይ ጎረቤተይ ሃገራዊ መንነት ክልቃሕ እየ ዝብል ሰብ ተሎ ሕጂ ዕሽው ዝበለ ቆልዓ ከኣ ክኸውን ኣሎ። ምሳይ ዘይተሰማምዐ ኢልኩም ግን ከይትጸልእዎ። ሓንቲ እንታይ ጥራይ ክፈልጥ ኣሎ፣ ኣዲኡ ብሌን ዓይኑ ምዃና። እዘን ክልተ ገጽ ኣብ ሓንቲ ሳንቲም ኣደን ሃገርን ሓንቲ እየን። ልዕሊ ኣደይ ካልእ ሓትነ ኣይደልን እያ። ወላ ሓትነይ መዓር ተብልዓኒ፣ ክንዲ ኣደይ ግን ኣይትኸውን እያ። ክንድታ ድኻ ኣደይ፣ ክንድታ ምስኪን ኣደይ፣ ክንድታ ጫማ ዘይብላ ኣደይ፣ ክንድታ ክዳን ዘይብላ ኣደይ፣ እታ ሃብታም ሓትነይ ኣይትኾነንን እያ። መዓር እያ ተብልዓኒ እምበር፣ እዚ ኩሉ ሓሳረ መከራ ዝተጻወረትለይ ኣደይ ግን ክንድኡ ግን ኣይትስከመለይን እያ ንዓይ። ሃገር ከም ቀሊል ነገር ጌርኩም ትወስድዎ ሰባት እንተለኹም ሕጂ ትርጉም ኣዴኹም ስለ ዘይትፈልጡ ጥራይ ኢኹም፣ ወይ ስለ ዘይትፈልጣ ኢኹም፣ ወይ ስለ ዘይንፈልጥ ኢና ማለት እዩ። ኣነ ዝኾነ ይኹን ሰብ ብሓይሊ ኣብዚ ናተይ ሃገራዊ መንነት እመን ዝብለኒ ሰብ እንተሎ፣ እሱ ከማን ንገዛእ ርእሱ ፖለቲካ ዝበሃል ዘይፈልጥ ሰብ እዩ። እሱ ንነብሱ እንታይ እዩ? ቀተልቲ እዩ ደፍሪ፣ ጸላእቲ እዩ ደፍሪ። ስጋብ ዝደልዎ እዩ ከምኡ ዝብለካ። ንስኻ ከም ዘይተዋጽኦ ግን ስለ ዝፈልጥ ቅድም ቀዳድም እታ ሰይቲ ኣቦኻ እንታይ እያ ክትገብረካ? ንዓኻ እያ ትጸልኣካ ካብታ ደቃ። ስለዚ ንስኻ ኸ እንታይ እዩ? ካልኣይ ዜጋ ተባሂልካ ኸ ንስኻ ካብቲ ትበሃሎ ዘላ ንስኻ ዋላ ኣብ ስራሕ እንድሕር ኣቲኻ ኣስመራ እንድሕር መጺኡ ትግራዋይ ቀዳምነት ወሃቦ። ምኽንያቱ ካልኣይ ዜጋ ኢኻ ትኾን ዘለኻ። ኣብ ኣሜሪካ ቅድማይ ናሽናሊቲ ኣሜሪካዊ በቦን በዲኡን ብድሕሪኡ ዘሎ ካልኣይ ዜጋ ናሽናሊቲ ዘሎ ግድን እዩ። ኣብ ዝኾነ ዓለም ከምኡ እዩ። ወላ ኣብ ስራሕ ይኹን ወላ ኣብ ዝኾነ ትምህርቲ ይኹን። ኣብዚ ናይ ሃገርን ሃገራውነትን ክንሪኦ ከለና ኸዓ ልክዕ ከምኡ እዩ። እቲ ጸላኢኻ ስጋዕ ትፈትዎ ከምታ ጨካን እታ ለዋህ ኮይና ዝመስለካ ሰይቲ ኣቦኻ ካብ ኣዴኻ ተፈላልየካ እሞ ደሓር ሽዑ ምቕታላ ጥዕመካ። ንዓኻስ ምቕታልካ ጥዕመላ ማለት እዩ። ወይ ጠቕላላ ምድኻምካ። ንኽትሰርሓላ ዘይተምጾ ትወድኻ ትብላ። ኣብ ስራሕ ሕመቕ ድበልካ ተኾንካ ግን የለኻን። ምስ ኣዴኻ ኦረዲ ባኢሶምካ እንታይ ትገብር? ለባም እንድሕር ኮንካ ኣደ በዲለ፣ እዋ ኣደ በዲለ፣ ኣቦ በዲለ፣ ስለዚ ቅረበሉለይ። እዚ እቲ ለባም ሰብ ድበሃል። ኩላና በዲልና ካብ ሃገር ወፂና። እቲ ዝኸፍአ በደል ግን እንታይ እዩ? ነደይሲ ኣየደይኒ ምባል ማለት እዩ። ኣነ ኤርትራዊ ክንሰይስ ኤርትራዊ ክኸውን ኣይደልን እየ። እዚ ሕጂ ከምኡ ዝብል ሰብ ናይ ኣእምሮ ጸገም ዘጋጠሞ እዩ። ስደት ርጉም እዩ፣ ቀስ ኣቢሉ ዝቐትል መድሃኒት እዩ። ለባም ዝነበረ ዓሻ ገብር፣ ዓቃል ዝነበረ መንጸርጸር ይኸውን፣ ንፉዕ ዝነበረ ድኹም ይኸውን፣ ልሙስ ይኸውን። እዚ ሕጂ ኩሉ ግዜ እንታይ ኣብ ስደት ቀስ ኣቢሉ ዝቐትል መድሃኒት እዩ። ዝኾነ ሰብ ከቕልበሉ ንምንታይ ሄኖክ ከምኡ ዝብል ትብሉ ትኾኑ ኢኹም። ስደት ቀስ ኣቢሉ ዝቐትል መድሃኒት። 10 ዓመት ከይሰርሓኻ እንድሕር ተም ኢልካ ሞይትካ ኣለኻ። ጅማትካ ሞይቱ፣ ዕጽምኻ ሞይቱ፣ ኩሉ ኣካላትካ ሞይቱ እዩ። ሓንጎልካ ሞይቱ። ንስኻ ዝረኣየካ ብዘይካ ድቃስ ብዘይካ ምዛር ካልእ ኣይረኣየካን። እቲ ኩሉ ምሳኻ ዝነበረ መንፈዓት ኣክቲቪስት የለን፣ ሞይቱ እዩ። ስለዚ ሕጂ ቀስ ኣቢሉ እዩ ዝቐትል። ትንፋስ ስለ ዘለካ ማለት እዩ። ሓደ ሳንዱቕ ኣብ ሬሳ እንተእቲናዮ ስጋዕ ዝቕበር እዩ እምበር የለን። ግን ስጋዕ ዝቕበር ኣብ ፍሪጅ ይጸንሕ እዩ። ኦረዲ ግን ሞይቱ እዩ። ስጋብ ሓመድ ኣዳም ዝለብስ ዘይመተ ከይመስለና ማለት እዩ። ሕጂ ንሕና ንበዝሕ ኣብ ስደት ዘለና ዝሞትና ኢና እኮ። ብጎማ እንፎጅን ነተንፍስ ዘለና ኢና። ሰብ ሰሪሑ እንድሕር ዘይበልዕ ኮይኑ ሞይቱ ማለት እዩ። ሰብኣይ ከም ሰብኣይ ሰዓት 5 ተሲኡ ንስራሕ ጸደፍደፍ ደይብል እንድሕር ኮይኑ ሞይቱ ኣሎ ማለት እዩ። ሕጂ እዚ ቀስ ኣቢሉ ዝቐትል መድሃኒት። ብብርክኻ ክኸውን ይኽእል፣ ብዓይንኻ ክኸውን ይኽእል፣ ብኹሊትካ ክኸውን ይኽእል። ብቀስ እንዳበለ፣ ቀስ እንዳበለ፣ ቀስ እንዳበለ ኣዳኽመካ። ኣደዳ ሸኮርያ፣ ኣደዳ ዘንብዝሒ ጌርካ ኸዓ ጋሕ ትብል። በሊዕኻ፣ በሊዕኻ፣ ሕቖኻ በዚ ድዩ፣ ከብድኻ በዚ ድዩ ኣይትፈልጦን ኢኻ። ምኽንያቱ ጥዑም ትበልዕ ኣለኻ፣ ትድቅስ ኣለኻ። ስለዚ ቀስ ኣቢሉ ስለ ዝቐትለካ ኣብ ስቓይ ትኣቱ ማለት እዩ። ሕጂ ኸኣ ንምንታይ እየ እዚ ኢለ ኩሉ ግዜ? ሃገር ኩሉ ግዜ ከም ኣደ እያ። ነደ ትርጉማ እንድሕር ትፈልጣ ኮንካ፣ ኣደ ኣብ ዓለም እታ ዝበለጸትን እታ ዝበርሀትን እያ። ከም ኣደ ብርሃን ኣብ ዓለም የለን። እዚ ዝጥቀመሉ ዘለኹ ብርሃን ኮንቶ እዩ። ነዚ ጥፊኤ ኣደይ ምሳይ እንተዝህሉ፣ ንሳ እያ ንዓይ ብርሃን እያ። እታ ዝበለጸት ብርሃን። ሃገር ልክዕ ከምኡ እዩ። እዚ ኣብዚ ዝነብረሉ ዘለኹ ህይወት ኣብ ዓደይ እንተዝኸውን ኣብ ኣጉዶ እየ ዝነብር። ብርግጽ ኣነ ፍልጥ እየ። ኣብቲ ኣጉዶ ዘሎ ህይወት ግን ኣነ ኣብዚ ኣይረኽቦን እየ። እዚ ዝበልዖ፣ እዚ ዝሰትዮ ኣብ ዓደይ ከይደ እንተዝኸውን ምስቲ ክቡር ባህለይ፣ ምስቲ ክቡር ታሪኸይ፣ ምስቲ ክቡር ህዝበይ፣ ወላ እንተሓመምኩ፣ ዋላ እንተሞትኩ፣ ዋላ እንተለኹ ብህይወት ኣነ ክብርታት ኣለኒ። ሰብ ካብ ዓዱ እንድሕር ወፂኡ ምማት እዩ ዝጅምር። ባህሉ እናጥፈአ ኸይድ፣ ታሪኹ እናጥፈአ ኸይድ፣ ታሪኹ እናረስዐ ኸይድ፣ ኩሉ እቲ መንፈዓቱ እናደኸመ ኸይድ። ሕጂ እዚ እንታይ ምማት ይጅምር ማለት እዩ። ስለዚ ሕጂ እንታይ እዚኣ ሰይተቦ እንታይ ትገብረካ? ኣዳኺማ ኣዳኺማ ደሓር ቪያ ኣብቲ መወዳእታ እንተሪኢኻያ ሽዑ ነቲ እሳ ዝወለደቶ እያ ተውርስ እምበር ንዓኻ ኣይተውርሰካን። መብዛሕትኹም ሕጂ እምነት ናይ ትግራይ፣ እዚ ትግራይ ትግርኝ ትብል ሰባት ሕጂ ጎስጒሶም ጎስጒሶም ገለ ናይ መበቆል ጸገም ዘለዎም፣ ገለ ኸዓ ጽልኢ ቅርሕንቲ ዘለዎም እንታይ ይገብሩ? ሕጂ ልክዕ ነዚ ኣብ ሓንጎሎም ይእትዎ እሞ እንታይ እዩ ሓቂ ኮይኑ ዝመስሎም ኣሎ። ሕጂ ኣርቲፊሻል ጨጉሪ ዝመስል ኣሎ ኣብዚ ደብቁልዎ፣ ግን ጨጉሪ ኣይኮነን ኣርቲፊሻል። እቲ ገለ ገለ ሰብ ከኣ እቲ ትጥቀመሉ ዘለኻ ሜላታት ንስኻ ቀስ እንዳበለ ቀስ እንዳበለ ቀስ እንዳበለ ኣብ ርእስኻ ሲ ከምኡ ጌርካ ተጽድቖ፣ ከም ኖርማል ጌርካ ተጽድቖ። ትግራይ ትግርኝ ደይ ኩሉ ሓደ ንዓይ ትኡ ደሎ ስርዓት፣ ትኡ ደሎ ገለ፣ ትኡ ደሎ መንግስቲ። ሕጂ መጀመርያ ወዲ ሰብ ኣዲኡን ሃገሩን እንድሕር ዝፈልጥ ኮይኑ ዋላ እንተዘይብላ ኣዴኻ ኣይትኽሕዳን ኢኻ፣ ዋላ እንተበዲላ ኣዴኻ ኸኣ ኣይትፈርዳን ኢኻ። እወ። ኣዴኻ ጥፍኣለይ እንተ ኢላትካ ሓንቲ ሰበይትኻስ እንታይ ኢኻ ክትብላ? ሕማቕ እንተኾንካ ጥፍእ ኣደይ ኢኻ ክትብላ። ኖ። ክልተ ዓይነይ ኣንቂረ ዓይኒ ናይ ካልእ ሰብ ኣነ ኣይደልን እዩ። እሳ ጽባሕ ንግሆ ንዓይ ክትሽንድሓኒ ትኽእል እያ፣ ካልኦት ንፍዕ ዝበሉ እንተረኺባ ክትገድፈኒ ትኽእል እያ እታ ሰበይቲ። ኣደይ ግን እንተ ሓሚቐ ወዳ እየ፣ እንተ ኣለኹ ወዳ እየ፣ እንተ ሓሚመ ወዳ እየ፣ እንተ ሞይተ እውን ወዳ እየ። ሶ ኣነ ኣደይ ኣይድርብን እየ። ኣቦይን ኣደይን እንተ ዘየኽብር ተኾይነ እሞ የለኹን። ስለዚ ሕጂ እንታይ እዩ? ንዓኣ ኣሚነ እንድሕር ኮይነ ኖ፣ ኖ፣ ኖ። እታ ንዓይ ትደልየኒ፣ እታ ንዓይ ተፍቅረኒ ቅድም ነደይን ነቦይን ክተፍቅር ኣለዋ። ምኽንያቱ ኣነ ናቶም ደምን ዓጽምን እየ። ብዘይ ደምን ዓጽምን ሰብ ኣይኮንኩን። እሶም ዘቆሙኒ ንዕኦም ድሕር ጸሊ ኮይና ንዓይ ኣፍቅረካ እያ እንተበለትኒ ግን ሓሶት እዩ፣ ዋጋ የብሉን። ሕጂ እንታይ እቲ ንዘበሃላየ ኣብቲ መንግስቲ ኤርትራ ዘሎ መንግስቲ ደኣ እምበር ህዝቢ ትግራይ ይሓውና ዝብል ዘረባ ኣሎ። ሓሶት እዩ ግን እዚ። ሓሶት እዩ። ንህዝቢ ኤርትራ ነፍቅሮ ኢና፣ ሓሶት። ስለዚ እታ ንዓይ ነቦይ ነደይን ጸሊኣ ከፍቅረካ እያ ትብለን ዘላ ሰበይቲ ሓሳዊት እያ። እቲ ንመንግስቲ ደኣ እምበር ህዝቢ ኤርትራ ነፍቅሮ ኢና ዝብለን ዘለዉ ኣብቲ ጎረቤተይ ከዓ ሓሳዊ እዩ። ዝኾነ ሰብ ክፈልጦ ደሎ። ኣብ ልዕሌና ዝተገብረ ኣበርን ኣበስን በደልን ኣብ ዓለም ሙሉእ ምስ ዝኾነ ሃገር ዝወዳደር የለን። ካብ 1998 ጥራይ እንተጸብጺብናዮ ማእለያ ዘይብሉ በሰላ፣ ማእለያ ዘይብሉ በደል እዞም ሕጂ ኣሕዋትኩም ኢና ዝብሉ ዘለዉ ዝበደሉና እዮም። እዚኦም ዝበደሉና ሕጂ ነቲ ዘሎ መንግስቲ ኢና እምበር ንዓኹም ንፈትወኩም ኢና እንተኢሎምኒ፣ ከምዛ ዝበልኩኹም እታ ሰበይቲ ንዓይ ተፍቅረንስ ነቦይን ነደይን እየ ዝጸልእ እምበር ንዓኻ ኣፍቅረካ እያ እንተኢላትኒ ሓሳዊት እያ። ካብ ምሳይ ክትነብር ዘይክትነብር በልጸኒ። እታ ድኻ ኣደይ፣ እታ ከርተት ኢላ ድዕበየት ኣደይ ደይፈተወትስ ከመይ ጌራ ንዓይ ትፈትወኒ? እቲ ምስኪን ኣቦይ ከርተት ኢሉ ድዕበየት ንዕኦም ዘይፈተወት ከመይ ጌራ ንዓይ ትፈትወኒ? እንድሕር ኣነ ክወልድ ክዝምድ እንድሕር ኮይነኸ፣ ንሳቶም ኮ ከምኡ እዮም ክብሉ። እቶም ዝምርዓዉ ነዴኻን ነቦኻን ጓሓፎም ክብሎም ክብሉ፣ ጓሓፍ ኢና ማለት እዩ። ስለዚ ነዊሕ እንድሕር ዘይትሓስብ ኮንካ፣ ዝኾነ ነገር ክትገብር ትኽእል ኢኻ። ነዴኻ ክትሰጉግ ትኽእል ኢኻ፣ ነቦኻ ክትሰጉግ ትኽእል ኢኻ። እቶም ትወልዶም ዘለኻ ውላድከ ንዓኻ ከምኡ። ንሳቶም ምስ ተመርዓውካ ንዓኻ ክጓሕፉኻ እዮም። ምኽንያቱ ኣቦኦምን ኣዲኦምን ዝጓሓፍካ እንድያ። እወ፣ ኣቦኻን ኣዴኻን ዝጓሓፍካ ዳ እንታይ ትገብር? ዓድኻ ኣሕሊፍካ ዝሃብካ ኸኣ ንዓኻ ኸኣ ኣሕሊፎም እዮም ዝህቡኻ። ነዴኻ ኣሕሊፍካ እንድሕር ሂብካ፣ ኣሕሊፎም ከኣ ንዓኻ ህቡኻ። ስለዚ ዝኾነ ሰብ ኣንዋሕ ኣቢሉ እንድሕር ሓሲቡ ከይበጽሖ ኣይቅመጥን እዩ። ርግእ ኢልካ ዝሓሰብካዮን ኣጥቂቕካ ዝመተርካዮን እቲ ይሓምቕ እቲ ይሓንቕ ዝበሃል ምስላ ቦታት ኣሎ። እዚ ንሕና ኤርትራውያን ሕጂ ሓደ ሓደ ሕጂ ኣብዚ ዝሓለፈ ዝኾነ ጌጋታት ከምዚ ዓይነት ብዙሕ ነገር ስለ ዝረኣና ብዘይካ እታ ኣዴኻ ካልእ ኣደ የብልካ። ብዘይካ ኤርትራ ካልእ ሃገር ዘሎ ዝኾነ ኤርትራዊ የለን። ግን ኣነ ንኤርትራውያን ጥራይ እየ ዝብል ዘለኹ። ብስም ኤርትራውያን ዝሽቀጥ ኣብዚ ኣይምልከቶምን እዩ። ዋላ ንስኻ ኣብስ፣ ዋላ ንስኻ በድል ኣብ ኤርትራ፣ ንስኻ ብበደል ኢኻ ትኽሰስ እምበር ብሃገራዊ መንነት ግን ሕሊፍካ ክትህቦ የብልካ። መጸውዒኻ ኤርትራዊ፣ መኽበሪኻ ኤርትራዊ፣ ንስኻ ህላወ ናትካ ኤርትራዊ። ስለዚ ንስኻ ኣብ ኢትዮጵያ ኮንካ ኣብ ጎንደር ከድካ ክትፎ ክትበልዕ ትኽእል ኢኻ። እቲ ንስኻ ትደልዮ ሃገራዊ መንነት ግን ኣይትረኽቦን ኢኻ። ኣብ ኣሜሪካ መጺኻ ሃምበርገር ክትበልዕ ትኽእል ኢኻ። እቲ ንስኻ ትደልዮ ሃገራዊ ፍቕሪ ግን ኣይትረኽቦን ኢኻ። ዝኾነ ሰብ ከም ከስዐ ደጉራምራ በተሓሳስባ ክንፈላለ ንኽእል። ኣደን ሃገርን ግን ክልተ ገጽ ኣብ ሓንቲ ሳንቲም ፈላሊና ክንሪኦ የብልና። ኣዴኻ ትፈትዋ ዶ እንተኢልካ ሰብ እወ፣ ሃገርካ ትፈቱ ዶ እወ፣ ተፍቅራ ዶ እወ። እሞ ነዛ ሃገርካስ ነዛ ኣዴኻስ ክንወስዳ ደሊና። ኣነ ኣደይ ሕሊፈ ይህብን እየ። ንሃገርካ ኸ ክንወራ ደሊና። ሃገረይ ሕሊፈ ኣይህብን እየ። መን እዩ? 100,000 ሰማእታት ከፊሎም እዩ። እስቲል ስጋዕ ሕጂ ኣብ ሃገር ዘሎ ኩሉ ግዜ መስዋእቲ ኣሎ። ኤሪትራ ዕድል እያ፣ ዕድለኛ። ንምንታይ እያ? ንዓኣ ክብሉስ ዝስውኡላ ኣብቲ ግንባር ኣሎ። ኣብቲ ግንባር ኣሎ። ወተሃደር ንግንባር እንተኸይዱስ እንታይ ክገብር እዩ? መስዋእቲ ክኸፍል እዩ ደኸይ። ስለ ህዝብን ስለ ሃገርን እዩ። እዚ ኩሉ ወተሃደር ማለት እንታይ? ሞባእ ህዝብን ሃገርን ማለት ካልእ ዋላ ሓንቲ ትርጉም የብሉን። ሞባእ ህዝብን ሃገርን እዩ ወተሃደር ማለት። ልዕሊ እዚ ንሕና ዋላ ሓንቲ ክንገብሮ የብልና። ስለዚ ንሕና ኤርትራውያን ከኣ እቲ ካልእ ኣተሓሳስባ፣ እቲ ካልእ ካልእ ክህሉ ይኽእል እዩ። ሕማቕ ሰብ ኣዲኡ እናተሓምየት ትም ኢሉ ዝርኢ ሰብ ብህይወቱ ከሎ ዝሞተ ሰብ እዩ። ኣደን ሃገርን ግን ሓንቲ ጌርኩም ውሰድዋ። ኣብ 2009 ሲ ሓደ ሮማንያ ረኺብና፣ ሓደ ዝክርኒ ስጋዕ ሎሚ። እዞም ሮማንያ ትፈልጥዎም ኣብ ደገ ገለ ድሓድሩ ጻዕዳ ኢሉ እኳ እዩ። ንሕና ካብ ዓድኹም ከመይ ጌርኩም መጺኹም ተበልስ፣ ኣብ ዓድና ከምዚ ኮይና፣ ኣብ ዓድና ከምዚ ኮይና፣ ኣብ ዓድና ከምዚ ኮይና። ዓቕሚ ነይርኒ እንተዝኸውን ኣብ ክልተ ዓይነይስ ኣብቲ ኣፉ ከእትወሉ ደልዩ። ምኽንያቱ ንዓዱ ንመን ይሕመያ ኢልዎ። ሰነፍ ኢኻ ኢለ ስጋዕ ሕጂ ከምኡ እዩ። ዋላ ክረኽቦ ከለኹ ከምኡ እየ ድብሎ። ሰነፍ። ሕጂ ኣደይ ኣነ 1000 ግዜ ዋላ ክትብድል እንተትርኢ ኣነ ኣሕሊፈ ይብላ እየ ንዓደይ። ንዓዱ ኣሕሊፉ ዝህብ ሰብ ነዲኡ ኣሕሊፉ ንኽሸጣ ጸገም ዘለዎ ኣይኮነን። ዓደን ሃገርን ግን ሓንቲ ብሌን ዓይኒ ክትፈልጥወን ዘለኩም። ብዘይ ኣደ ክብረት የለን፣ ብዘይ ሃገርካ ክብረት የለን። ትንፋስካን ሩሕኻን ኣዴኻን ሃገርካን። ብዘይ ሃገር ዝኸብራ ነይረን እንተዝኾና፣ እዚ ኩሉ ዓለም ሰላም ምኾነ። ሃገር ነናታ ሃገር እዩ። ብዘይ ሃገር ክብረት የለን። ብዘይ ኣደ ኸኣ ክብረት የብልካ። ስለዚ ኣዴኻ እናተሓመየት ከላ ሓንቲ ጎረቤትካ እንድሕር ትሰምዕ ኮንካ ሙሽሙሽ ኢኻ። ዓደይ እናተሓመየት ክሰምዕ ከለኹ ኣነ ሙሽሙሽ እየ። ኣሕሊፈ ይህብን እየ። ጉድለት ኣለዋ ይሃልዋ። ኣነ ነደይ ባዕለይ ይጸርፍ፣ ኣነ ንዓደይ ባዕለይ ይጸርፍ። ኣነ የሕሊፈ ግን ንጓና ይባል። ሕጂ ዝበዝሑ እንድሕር ሪኢኹሞም እዞም ናትና ሓደ ክልተ ማለት እዩ፣ ዝበዝሑ ኣብቲ ናይ ምንታይ ኣትዮም እንድሕር ኢልና ኣብቲ ናይ ህውታተ። ምኽንያቱ ኣብ ትግራይ ፖለቲካ የለን፣ ኣብቲ ናቶም ኣትዮም ግን ኣብቲ ናቶም ኣትዮም። ሕጂ ዝኾነ ሰብ ኣነ ከም ጽልኢ ከም ንዕቐት ገለገለ ይመስሎ ኸውን ሰብ፣ ከምኡ ይኮንኩን ኣነ ሰብ ክንዕቕ ኣይደልን። ወዲ ራያ ሰለስተ ስላሴ ኣብ ትግራይ ዝኾነ ምሁር ናይ ፖለቲካ የለን። ግደፍዎ እዞም ኣክቲቪስት እየ ዝብለኩም ዘለኹ። ዋላ ካብቶም ዓበይቲ ሕጂ ኣለዉ ዶ ብ10,000 ንኸፍሎም ዶ ወፂኦም ዶ ኣብ ግንባር ኣለዉ ቀትሉ ኣለዉ ቅተሉ ኣለዉ፣ ዋላ እሶም እዮም ፖለቲካ ዘይፈልጡ። ፖለቲካ ዝፈልጥ ሰብ ሕጂ ኣነ ኣብዚ ተንቲነ ንዓኹም ክነግረኩም ግዜ እውን ኣይኣኽለኒ። ንሳቶም ዝተጋገይዎ ጌጋ ግን ሓደ ፖለቲከኛ ኣይጋገዩን። ዋላ ከምዚ ከማይ እውን እንተዝኸውን ኣነ ምስ ተጋገኹም ከምቲ ናቶም። ንምንታይ ኣምር ኣለኒ። ምኽንያቱ ኣነ ተቓሊሰ ደምፅኣ ሃገር ሓደ ግዜ ንኣብ ኻባኹም ማለት እዩ። ዳዊት ወዲ ህግደፍ እንድሕር ናቱ ሃገር ኣላቶ ኣብ ጃፓን ንበሎ ዋላ ካናዳ ሃገር ናትካ እወኒ እስኻ ከምዚ ጌርካ ምርሓያ፣ እስኻ ከምዚ ጌርካ ኣመሓድሮ ነቲ ህዝብኻ። እዚ ከምኡ ድብል ኣብዚ ዓለም ኣጉል ኣተሓሳስባ እዩ። እንተዘይ ጌርካ ኸ ንዳዊት ወዲ ህግደፍ ክቕይረካ የብለካ። እዚ ፖለቲካ ኣይኮነን እዚ። እስኻ ክትቅይረኒ ከለኻ ኣነ ኸ ኣይቅይረካን ዶ? ንስኻ ሱረይ ክትምሕወኒ ክትደሊ ከለኻ ኣነ ኸ ኣይምሕወካን ዶ? እዛ ትግራይ ትግርኝ ትበሃል ሃገር ዘይብላ ኤርትራ ካንሰር እዩ ንሃገራዊ መንነት ኤርትራ እንዳባለ ድጉስጉስ ዝነበረ እቲ ኣተሓሳስባ ናይ ፖለቲካ ኣምር እንተዝህልዎ ኣነ ንዓይ ክቐትለኒ ዝመፅእ ዕምባባ ቆሎ ኣይኮንኩን ዝቕበሎ ዝኾነ ይኹን ኣብ ዓለም ዋላ ካህን ይኹን ዋላ ጳጳስ ይኹን ንቐትለካ ዝመፅእ ዕምባባ ቀሊኻ ኣይትቕበሎን ኢኻ። ንዓይ ከጥፋእኒ ለይትን ቀትርን ጎደጉድ ድኹዕት እንተሎ ኣነ ኸኣ እንታይ ክገብር የደለኒ? እቲ እሱ ድኹዕቶ ደሎ ጉድጓድ እንተኽኢለ ወን ከይደኸምኩ ኣብኡ ክእትዎ የደለኒ። ግን ብምንታይ እየ ክእትዎ? ብግብሪ። ብመልሓስ ኣይኮንኩን፣ ብግብሪ። እሶም ብመልሓስ እንድሕር ተዛሪቦም ጽቡቕ፣ ኣነ ግን ኣይዛረብን። እቲ ንዓይ ክእትወኒ ዝደሊ ብኣፉ ሓሪ ኣሎ፣ ጽቡቕ። እንኳዕ ብኣፉ ሓረ፣ ጸላኤ ምዃኑ እንኳዕ ፈለጥኩ። ጸላኤ ክመጸኒ ከሎ ግን ኣነ ተዳልየ ኣለኹ። ግን ከም ተዳለኹ ንጸላኤ ኣይነግርን። 28 ዓመት እዚ መንግስቲ ናይ ኤርትራ ክንቅይር ኢና ተባሂሉ። ኦኬ፣ ጽቡቕ። ኣይትቕይሩናን ኢኹም፣ በጃኹም ባ ግደፉና፣ ከምኡ ድብል መንግስቲ የብልና። ከምኡ ትብል ሰብ መዓሻኻ። ንስኻ መን ምዃንካ እንድሕር ነጊርካንስ እንታይ ኣለኒ ብዛዕባኻ ትዛረብ? ኦኬ፣ ይምጻእ። እቲ ጉድጓድ ዝኹዕቶ ዘሎ ኣነ ዲኻ ትወስኖ ማለት እዩ። ሕጂ እቲ ኣብ ኣስመራ ዘሎ መንግስቲ ክቕየር እዩ። ኦኬ፣ ንሕና ኣብ ኣዲስ ኣበባ ዘሎ መንግስቲ ኸ ክንቅይር ዓቕሚ ይብልናን? ሕጂ ኣእምር ናይ ፖለቲካ ኣፍልጦ ዘለዎ ሰብ ከምዚ ትብል፣ ሃገራዊ መንነት ናይ ኤርትራ የለን እንድሕር ትብል ኮይኑ፣ ዋ፣ እቲ ሃገራዊ መንነት ናይ ኤርትራ የለን ትብል፣ ናትካ ሃገራዊ መንነትከ መን እዩ ክዕቅቦ? ንስኻ እኳ የብለይን ትብለኒ ዘለኻ፣ ኣነ ኸኣ ደይብልካ ክገብረካ ዓቕሚ የለን? ወ፣ ኣለኒ እምበር። ንስኻ ብኣፍካ ኢኻ ትሓርእ ዘለኻ፣ ኣነ ግን ኣይዛረብን እዩ። ስርሐይ ግን ኣይገድፍን እዩ። ኣብዚ ዝሓለፍናዮ ናይ 10 ዓመት እንተሪኢኹም፣ ሃገራዊ መንነት ናትና ከም ሓደ ፍንፉን፣ ከም ሓደ ጎልጎል። ሃገራዊ መንነት ብመቑነን ዝዕደል ኣይኮነን፣ ሓደ ፖለቲካ ዝፈልጥ ሰብ። ሃገራዊ መንነት ብጸሎት ዝመጽእ ኣይኮነን። ሃገራዊ መንነት ተፈጥሮኣዊ ናይ ሓደ ሕብረተሰብ። ሃገራዊ መንነት ተፈጥሮ ናይ ሓደ ሕብረተሰብ። ንጃፓን ጃፓናውያን ኩን ኢሉ ዝሃቦም ሰብ የለን። ተፈጥሮኣዊ። ንካናዳ ካናዳውያን ኢኹም ኢሉ ዝሃቦም ሰብ የለን። ተፈጥሮኣዊ ካናዳውያን እዮም። ንኤሪትራ ኸኣ ኤሪትራውያን ኢኹም ኢሉ ጉንዖ ዝህብ የለን። ኣይትኸውን ኢኻ እንተ ኢልካ፣ ኣነ ክኸውን እየ ትብል። ንኽትከውን ኣይትደልን ኢኻ ትብለካ ተሎኻ፣ ንስኻ ዋጋ ትኸፍለሉ። ምኽንያቱ ኣብ 1952 ሃገራዊ መንነት ናይ ኤርትራ እውን ንስኹምሲ ውሑዳት ኢኹም፣ ንስኹምሲ ከምዚ ኢኹም እሞ ምስ ኢትዮጵያ ክትጽንበሩ ኢኹም። እዚ ተባሂሉ። ሕጂ ዓሻ ፖለቲካ እዩ ዝኸማ። ልቢ ደይብሉ ፖለቲካ። ነደይስ ኣየዴኻን እዩ ዝብለኒ ሰብ መን እዩ? ሕጂ ዋላ ጻዕዳ እንተኾይኑሲ ምሁር ዝመስሎ ሰብ ኣሎ። ዋላ ጻዕዳ ፖለቲካ ዘይፈልጥ ኣሎ። ነደይስ ኣየዴኻን ይብለኒ መን ሰብ ኢኹም ዝብለኒ? ኤርትራ እኮ ኣደ ናይ ህዝቢ ኤርትራ እዩ። ነደይስ ኣየዴኻን እዩ ዝብለኒ ሰብ ኣነ ጥዑይ ኣእምሮ ኣለዎ ይብልኒ። ዋላ ጻዕዳ ኹን፣ ዋላ ብጫ ኹን፣ ዋላ ጸሊም ኹን። ኣደይ ኣደይ እያ። ኣዴኻ ድኻ እያ ሃብታም እያ ክብለኒ መሰል ኣለዎ። እዎ ክብሎ ክእል ደይ ክብሎ ክእል። ኣዴኻ ግን ኣዴኻ ኣይኮነትን እያ ትመጽእ ዘላ። ኣብዛ 1952 እንተኸይድና ማለት እዩ። እዚኦም ሕጂ ዋላ እቶም ጸዓዱ ከምኡ ክብሉ ከለዉ እቶም ዝቕበሉ ዘለዉ ኣብ ኢትዮጵያ ኣእምሮ ስለ ዘይብሎም እዩ። ነደይ ኣዴኻ ኣይኮነን ዝብለኒ ኣእምሮ ዝሰሓተ ሰብ እዩ። ነደይ ዋጋ ዘይከፍል እንተኾይነ ኣነ ሰብ ኣይኮንኩን። ነዲኦም ዋጋ ዝኸፈሉ 60,000 ሰማእታት ከፊሎም በትሪ ሒዞም ከይዶም ታንክታት ናይ ሶቭየት ሕብረት ከዓ ሒዞም መፂኦም። እዚኦም እዮም እቶም ሰባት ደ። ንምንታይ? ንሪሞም ነዲኦም፣ ነዲኦም እዮም ዋጋ ከፊሎም። ስለዚ ነደይ ኣዴኻን ኣነ ኣደይ ንኽገብራ ኸ ዋጋ ከፍል። ነደይ ክምንጥሉን እንድሕር ኮይኖም ማለት እዩ። ሃገራዊ መንነት ናትና ክምንጥሉና፣ ሃገራዊ መንነት ናቶም ክንምንጥሎም ኣይንኽእልን። ዓቕሚ ኣለና እምበር። ዝኾነ ሰብ ኣብዛ ዓለም ጻዕዳ ከምዚ ሓደ ምሁር ዝመስሎ ሰብ ኣሎ፣ ከምዚ ሓደ ገለ፣ ከምዚ ሃብታም ዝመስሎ ኣሎ። ልዕሊ ኣቦይን ኣቦኹምን ኣብ ዓለም ፖለቲካ ፍልስፍና ዘለዎ ኣሎ ሰብ ኢልኩም ከይትኣምኑ። ተጠንቀቑ፣ ከይትጋገዩ። ኣቦታትና ካብ ዝውለዱ ሲነማ ሪኦም ኣይፈልጡን እዮም። ኣቦታትና ስቕ ኢሎም ኣይኮኑን ጥራሕ ብትየርያ ተማሂሮም፣ ብግብሪ እዮም ንፖለቲካ ዝፈልጥዎ። ነቦታትና ብፖለቲካ ክስዕር ዝኽእል ሓይሊ፣ መንፈሳዊ ሓይሊ ሰብ ዘሎ ኣይከኣልን። ኢላ ማዕበል ስናም ኢለኩም እየ፣ ከምቲ ቅድሚ ሕጂ ዝዛረቡ። ንፖለቲካ ፍልስፍና ህዝባዊ ግንባር ዝስዕር ጥራሕ ካብ ሰማይ ዝመፀ ማዕበል ሱናሚ ክኸውን ኣሎ ናይ ፈጣሪ። ብሓይሊ ሰብ ከምዚ ኸማና ሰብ ግን ንዑ ክስዕር ዝኽእል ሓይሊ የለን። ንሕና ብቲዮርያ ጥራሕ ኣይኮኑን ዝፈልጥዎ ኣቦታትና፣ ብግብሪ። ዓሪቖም ልዮም፣ ጠምዮም ልዮም፣ ሰንኪሎም ልዮም፣ ሰዊኦም ልዮም፣ ጠምዮም ልዮም፣ ስጋብ ሕጂ ብግብሪ እዮም ዝፈልጥዎ ንፖለቲካ። ስኻ ቲዮርያ ተማሂርካ 30 ዓመት ዩኒቨርሲቲ ምስቲ ናይ 30 ዓመት ተመክሮ ዘለዎ ናይ ባይታ ናይ ቅዲ ምስኡ ፖለቲካ ፍልስፍና ክተምፅእ ክትወዳደር ኣይትኽእልን። ስለዚ ንሕና እቶም ዝወሓድና ዝደኸና እሞ ዳሓመቕና ሰብ ዝመስሎ ሰብ ኣሎ። ልዕሌና ፖለቲካ ዝፈልጥ ሰብ የለን ኣብዛ ዓለም። ማለት ልዕሌና ክብለኩም እቶም ፍላስፋታት ኣቦታትና ማለት እዩ። ልዕሊ መሪሕነት ህዝባዊ ግንባር ፖለቲካ ፍልስፍና ዝፈልጥ ኣሎ ዝብለን ዘሎ ኣብ ኣሜሪካ ኣይትረኽቡ፣ ኣብ ቻይና ኣይትረኽቡ፣ ኣብ ሶቪየት ሕብረት ኣይትረኽቡን ኢኹም በምንም ተኣምር። እዚ ንትምክሕቲ ኢለ ዘይኮነ ብግብሪ። ኣቦታትና ብቲዮርያን ብግብርን እዮም ዝፈልጥዎ። ንስኻ ብቲዮርያ ዝተምሃርካዮ ብግብሪ ንዓኻ ጸልማት እዩ፣ ነቦታትና ግን ብርሃን እዩ። ሃገራዊ መንነት ናትና ወይ ሃገረ ኤርትራ ንስኻ ጸሊእኻ ትግራይ፣ ትግራይ ትግርኝ፣ ትግራይ፣ ትግራይ ትግርኝ፣ ትግራይ፣ ትግራይ ትግርኝ። ዋ፣ ኣደይ ጸሊኤ ነደ ናይ ጎረቤተይ ኣደይኺ፣ ኣደይኺ ከመይ ገይራ ኣደ ክትኮነኒ? ትግራይ ከመይ ገይራ ንዓይ ዓደይ ክትኮነኒ? ትግራይ ንዓይ ኣደይ ትኾነኒ እያ። ዋላ እንተሓሲብኩሞ ኸ? ዋላ እንተሓሲብኩሞ ዝኾነ ይኹን ኣብዚኣ ዘለኽን ኣዴታተይሲ ኣደይ ኢኽን ብሓይሊ እንተኢለክን ናይ ክብሪ ኣደ ጥራሕ ኢኽን ክትቅበላ ዘለክን እምበር ኣደይ ኢለክን ኣይትኣምናን እያ። ምኽንያቱ ኣይመሳሰልን ኢኻ። ምኽንያቱ እታ ንዓይ ንሄኖክ ዝበለት ኣደ ኣላ ኮፍ ኢላ ከቢራ ትነብር። ወይ ደኽያ ወይ ሃብቲማ ትነብር ኣላ። እሳይ ኣደይ ንዓይ። ስለዚ ነቲ ሃገራዊ መንነት ናትካን ነቲ ታሪኽ ናትካን ሸጥካ ካልእ ታሪኽን ካልእ ሃገራዊ መንነትን ምዕዛብ ካልእ ትርጉም ዘለዎ እዩ። ስለዚ ምናልባት ኣብዛ ናይ ሎሚ ምሸት ኣብ ካልእ ከይንኸይድ ግን እዛ ኣደን ሃገርን ክልተ ገጽ ኣብ ሓንቲ ሳንቲም እያ ዝብል ነዲኡ ብደንቢ ወይ ብጽቡቕ ገይሩ ዝፈልጣ ወይ ዝፈልጥ ሰብ ዓዱ ልክዕ ከምኡ እያ። ነዲኡ ዘኽብር ሰብ ከኣ ንሃገሩ ግድን እዩ ከኽብራ። ኣዲኡ ክትሕመ ከላ ትም ዘይብል ሰብ ከኣ ሃገሩ ክትሕመ ከላ ትም ኣይብልን። ኣዲኡ ክትቁንዞ ከላ ዘይቁንዞ ሰብ እንተሎ ኸኣ ዓሻ እዩ። ምኽንያቱ እዛ ኢደይ እናተቆንዘወት ኩሉ ኣካላተይ ይቁንዞ እዩ። ነዛ ኢደይ እዚኣ ዋላ ትቆረጽ እሞ እንታይ ገዲሽኒ ትብል ድያ እዛ ኣካላተይ? ቃንዛ ቃንዛ እዩ። ኣደይ ክትቁንዞ ከላ ክቁንዞ ኣለና። ኣደይ ክትዝመት ከላ ኸኣ ኣነ ኣደይ ዝመት ከም ዘለኹ ክፈልጥ ኣለኒ። ስለዚ ኤርትራዊት ኣደይ እያ። ንኤርትራዊት ኣደይ ኣየዴኻን እያ ዝብለኒ ዓሻ ፍልስፍና ዘይብሉ፣ ናይ ፖለቲካ ኣምር ዘይብሉ፣ ኣብ መቐለ ዝነበረ ናይዚ ዓሌት ናይ ስብሓት ነጋ ንበሎ ዋላ ናይ መለስ ዜናዊ ንበሎም ናይ ደቂ ዓድዋ ማለት እዩ። እዚኦም ሕጂ እንታይ ኣፍርዮም እንድሕር ኢልኩም፣ ኣድጊ እኮ ኣድጊ እዩ ዝበሉ። ነብሪ ኸዓ ነብሪ እዩ ድወልድ። ነብሪ ድሙ ትወልድ እያ። ፅፍራ ሓደ እዩ፣ ግን ኣይትወልድን እያ። በጊዕ ጤል ትወልድ እያ፣ ኣይትወልድን እያ። ኤሪትራዊት ኣደ ኤሪትራዊ እያ ትወልድ። ኤሪትራዊ ኣቦ ኤሪትራዊ እዩ ትወልድ። ኣቦን ኣደን ኤሪትራውያን እቶም ጀጋኑ ኣብ ዓለም ሙሉእ ንጸላእቶም ደርዕዱ ኣብ ትሕቲ እግሮም ደንበርክኹ እዮም። እወ፣ እሶም ኳ ከምኡ እዮም ዝወልዱ። እዞም ንብሎም ዘለና ናይ ስግር ከ እንታይ እዮም ወሊዶም? ወላ ሓንቲ ዝውለዱ የለን። ቆቢዕ ዝሰቐለ ክህሉ ይኽእል እዩ። ኣብ ትሕቲ እቲ ቆቢዕ ዘሎ ግን ወላ ሓደ የለን። ካበይ ኢኻ እንተኢልኩም ካብቲ ዝዛረብዎ። ኣነ መምህር ናይ ዩኒቨርሲቲ እየ ዝብለኒ ሰብ ክዛረቦ ክሰምዖ ከለኹ ሓደ 20 ላም ዝሕሉ ጓሳ ናይ ኣቦይ ከምኡ ክዛረብ ሰሚዐ ኣይፈልጥን እየ። ኤርትራዊ እንተኾይኑ እየ። ኤርትራዊ እንተኾይኑ ከምኡ ክዛረብ ኣነ ሰሚዐ ኣይፈልጥን በምንም ተኣምር። ዋላ እቲ ኣነ መራሒና ዶ፣ ዋላ ኣነ እዚ ብርጋዴር ጀነራል እዩ ዶ፣ ዋላ ገለ ዶ፣ ኣብዚ ሕንጣጥ ክህሉ ይኽእል እዩ። ኮኸብ፣ ኮኸብ፣ ኮኸብ። ኔቨር። ብቕዓት ዘለዎ ሰብ ግን ርኢኻ ኣይትፈልጥን። ስለዚ ነፍሲ ወከፍ ኤሪትራዊ ኣብቲ ዝነበረና ናይ ጌጋ ኣረዳድኣ ተፈጥሮኣዊ እዩ። ኣዴና ክትወልድ ከላ ጉራጉራ ትወልድ እያ። ግን ሓደ ንዓና ክቕይረና ዘይክእል፣ ኣንፈትና ከስሕተና ዘይክእል፣ እቲ ከስዐ ኣዴና፣ እቲ መኣዲ ኣዴና እዩ። ወላ እንተተባኣስና ማለት እዩ። ኣብ ሃገርን ሃገራውነትን ወይ ኣብ ሃገራዊ መንነትን ኣብ ሃገራዊ ድሕነትን ከ ልክዕ ከምኡ እዩ። ሕማቕ ኤርትራዊ እንተኾይኑ ሃገራዊ መንነቱ ሸይጡ ሃገር ናይ ትግራይ ይደሊ ማለት እዩ። ሕማቕ ኤርትራዊ እንተሎ ሃገራዊ ድሕነቱ ሕሊፉ ንሃገራዊ ንመን ይቦ? ንትግራዋይ ይቦ። እዚ ሕጂ ብህይወቱ ከሎ ዝሞተ እዩ። መዓር ከብልዑ ንኽእሉ እዮም። ሓትነይ መዓር ክተብልዓኒ ክንዲ ኣደይ ትኸውን እያ። እንተ ትመሃሩ ነይርኩም ካብቶም ቀደም ምልሻ ስርናይ ዝነበሩ ብዙሕ ተመክሮ ምስ ተምሃርኩም። እቶም ገለገለ ሓወቦታትና ምልሻ ስርናይ ዝነበራ ኣንስቶም እንታይ በልዓ ነይረን? ምርኣኹመን። ዘይቲ በልዓ፣ ዓደስ በልዓ፣ እታ ሓንቲ ሳሕል ዘሎ ሰብኣያ ኸ? እሳ ኸ ቆርፊጣ መዓንጣ ሸጥ ምስ ኣበለት 30 ዓመት ገይራ ቆልዓ ከይወለደት። እቲኦም ከዓ 20 ቆልዓ ኣበይ ኣለዉ እቶም 20? እቲ ትበልዖ ዝነበረ ዘይቲ ኣበይ ኣሎ? የለን። ታሪኾም ኣበይ ኣሎ? የለን፣ ጠፊኦም እንድዮም። ልክዕ ከምኦም ከም ትኸውን ዘለኻ ኣብዚ ሜድያ እውን ንገዛ ርእሱ ምስትውዓል የድሊ። ነፍሲ ወከፍ ኤሪትራ መምጺና ስለ ንፈልጥ፣ ኣዴኻን ሃገርካን ክልተ ገጽ ኣብ ሓንቲ ሳንቲም ምዃና እንድሕር ዘይትፈልጥ ኮንካ፣ ንድሕሪት ተመሊስካ ባክ ትብሎ ኣለኻ ሓንጎልካ። ጥራይ ንጽሑፍ ኣይኮናን ባክ ንብሎ፣ ሓንጎል ናትካ እውን ባክ በሎ። እንታይ እየ ዝገብር ጸኒሐ? እንታይ እየ ዝገብር ከ ነይረ? ናበይ ገጸይ ከ ድኸይድ ነይረ? በዓል መን እዮም ከ መማኽርተይ ነይሮም? በዓል መን ከ እየን መኻይደይ ነይረን? እዚ ክትብል ኣለካ። ኣነ ምሳይ ምስ ሄኖክ ተባኢስካ ምስ ሃገር ክትበኣስ የብልካ። ምስ ዮስያስ ማኢል እንድሕር ተባኢስካ፣ እዎ፣ ንምንታይ? ምስ ሰኒሓኻ ክትበኣስ የብልካ። ንስኻ እንታይ ኢኻ ክትበኣስ ዘለካ? ምኽንያቱ ሃገር ናይ መን እዩ? ናይ ሓባር እዩ። ስለዚ ሓንቲ ኣደ ናይ 10 ኣሕዋት እንድሕር ኣዴና ኮይና፣ በዴና ኣይንበኣስን ኢና። ነንሕድሕድና ንበኣስ፣ መን ዓርቀና? ኣዴና እዩ። ሕጂ ኸኣ ኣብ ስደት መጺና ፋሕፋሕ ኢልና፣ መን ትእክበና? ኣዴና። ስለዚ ኣደ እዛ ንሪኣ ዘለና ሓመዳ፣ እኽላ፣ ጸባኣ ሰቲና ዝዓበና ኤርትራዊት ሃገር፣ እዚኣ ሃገር ኣይኮነትን እሞ ካልእ ሃገር ክንሰርሓልካ ኢና ዝብለካ ሰብ እንተሎ ኣእምርኡ ቸክ ምግባር እዩ። ልዕሊ እታ ኣደይ ትድከ፣ ትድቀቕ፣ ትጸብቕ፣ ትሕመቕ፣ ልዕሊ ኣደ ኣደ የብለይን ኣነ። ልዕሊ ኤሪትራ ትሃብትም፣ ትድከ፣ ናይ ቻይና፣ ናይ ጃፓን፣ ናይ ኣሜሪካ፣ ናይ ኣውሮጳ ኣይንታየን እዩ ንዓይ። ስለዚ ኣነ መጀመርያ ክዕቅቦ ዘለኒ ክብርታት ናይ ኣደይ ክዕቅብ ኣለኒ። ኣደይ እናተሓመየት ኣይኮነን ዶ እናተሃርመት ትም ኢለ እንድሕር ድርኢ ኮይነ፣ እናተሓመየት ትም ኢለ እንድሕር ድርኢ ኮይነ ሰነፍ ሰብ እዩ። ኣደ ማለት ሃገር እዩ። ስለዚ ሃገር ክትድብደብ ኣለዋ፣ ሃገር ክትጠፍእ ኣለዋ እንድሕር ትብል ኮይነ፣ ኣደይ እናተሃረመት ትም ኢለ ክርኢ፣ እሞ ሰብ ኣይኮንኩን፣ ሞይተ እየ። ኣደይ እናተጋሰስዋ ትም ኢለ ክርኢ፣ እሞ ሰብ ኣይኮንኩን። ስለዚ ኣሜሪካ ትጋሰሳ፣ ወያነ ትጋሰሳ ዓደይ እንድሕር ትብል ኮይነ፣ እሞ ሰብ ኣይኮንኩን ኣነ። ስለዚ ቸክ ምግባር እዩ እዚ። ተጋጊና ዶ? እወ፣ ተጋጊና ክንከውን ንኽእል ኢና። ነዚ ጌጋ ግን እንታይ ኣሎ? ንሓንጎልካ እንድሕር ደጊምካ ሓሲብካዮ፣ ኣነ ተጋግየ ምባል ግን ሓላል። ኩሉ ሰብ ዘይተጋግየ እዩ። ምናልባት እቶም ሃገራውያን ዘይተጋገዩ ዝመስሎም ወይ ዘይተጋገና ዝመስለና ሰብ ኣሎ። ኣይትጋገዩ። ኩላህና ተጋጊና ኢና። ብረት ጀጋኑ ደርቢና መጺና፣ ታንኪ ጀጋኑ ገዲፍና መጺና። ብዘይ ቀልዓለም ኣብዚ ሕብእብእ ክትብሉ የብልኩምን። ኮነሬል ተኾንካ ሽጉጥካ ገዲፍካ መጺኻ፣ ጀነራል ተኾንካ ሓላፍነትካ ገዲፍካ መጺኻ፣ ነቲ ዝተዋህበካ ዕዮ ኣብ ህንጻ ዝነበርካ ዶዘር ገዲፍካ መጺኻ፣ ኣብ ሓይሊ ኣየር ዝነበርካ ክትበርር ዝሓሰብካሉ ገዲፍካ መጺኻ፣ ካህን ዝነበርካ ቤተክርስትያን ዓጺኻ መጺኻ፣ ኩሉ ኤርትራዊ ብጌጋ ዝተላዕጠጠ እዩ። ጸሎሎ ዝመስል ጌጋ ከማን። ግንከ ጌጋ ሓንቲ ግዜ ከጋጥም ተፈጥሮኣዊ ባህሪ እዩ። ኣብ ጌጋ ተቆማጢዕኻ ምንባር ግን ሕጂ ናይ ዝሞቱ ምዉታት ናይ ረሲኣን ረሲኣን ይበሃል። ተጋጊኻ ዶ? እወ ተጋጊ። ተካል መዓልቲ ውዒለ። ባዕሉ እንድዩ እቲ ስደት ዝምህረካ። ዋላ እንዳመጻኻ ጋዕ ምስ ኣትሒት ኢሎም ሓደ ደይረብሕ ሊብያዊ፣ ሓደ ደይረብሕ ሱዳናዊ እንድሕር ግንዱዝንኻ ጸፊዕካስ ካብዚ ዝኸፍእ ሞት ኣሎ? ስለዚ ተጋጊኻ ክትብላ ነዛ ዝበደልካያ ሃገር። ስለዚ ንሃገረይ በዲለያ፣ እወ። ኩላህና ተጋጊና፣ እወ ተጋጊና። እናተጋገና ክንነብር ግን ኣይግባኣናን። ስለዚ ምናልባት እቶም ሕጂ ትግራይ ትግርኝ ኢሎም ዝጉስጉሱ ዝነበሩ ሓንቲ ዓባይ ገረብ ኣላ። ኣብቲ ካንሸሎኹም ቁረጽዋ እሞ የለን፣ ብድሕሪኡ ትህበኩም ዝነበረ ጽላል የለን። ኩሎም እዞም ከምኡ ዝነበሩ ኣብ ናይ ማሕበር ለማኖ ትግራይ ዝበልዑ ዝነበሩ ተመዊሎም ዝነበሩ ኸኣ እንታይ እዮም እዚኦም? ከም ሓንቲ እታ ዓባይ ጽላል ምስ ተቖርጸት ድየለ ከምኡ ገይርኩም ውሰድዎም። ከምዚ ኣብቲኣ ነይሮም፣ ኣብቲኣ ነይሮም፣ ኣብቲኣ ነይሮም፣ በቲኣ ነይሮም፣ ካብዚኣስ ዓብዪ ዓዲ ግዒዞም፣ ካብ ዓድስ በቲኣ ከይዶም፣ በቲኣ ሸሸቢት ነይሮም፣ በቲኣ ጃርበት ነይሮም፣ ብኣ ገይሮም ጠፊኦም ዶ? እወ፣ ልክዕ እዞም ኣብዚ ሚድያ ዘለዉ ኸኣ ከምኡ እናገበሩ፣ ከምኡ እናገበሩ ክሓቁ እዮም። ሕጂ መን እዩ ቀቀልጢፉ ክምለስ ዘለዎ ግን እቲ ደሓን ዝኾነ ኣተሓሳስብኡ ኣብ ሓደ መስመር። ምኽንያቱ ኤሪትራ ካባና ትጽበዮ ብዙሕ ነገር ኣሎ ሕጂ። ንምንታይ? ሃገር ብደይ ዜጋታታ ስለ ዘይትሕበን። ኣደ ብደይ ደቃ ትመውቕ ድያ? ኣይትመውቕን እያ። ኣደ ሕመቕ ወጽነፍዕ ደቃ እክብ ክብሉላ ከለዉ ደስ እዩ ዝብላ። ኤርትራ ኸኣ ልክዕ ከምኡ እያ፣ ኣዴና እያ። እንተ ሓሚቕና፣ እንተ ነፊዕና፣ ኣብ ዓድና ክንእከበሉ ንኽእል ሰዓት ኣሊኹም ርኣዩ ይብለኩም ነይረ ቀደም፣ ሕጂ እውን ኣኺሉ ኣሎ ሰዓት። ኣብዛ ዘለናያ ህሞት ብኸመይ ገይረ እየ ዓደይ ክኸይድ ዝብል ሰብ እንተዘይኮይኑ፣ ኣነ ንዓደይ ኣይምለስን እየ ዝብል ኤርትራዊ ከም ዘይረክብ ግን ኣነ ርግጸኛ እየ። ምኽንያቱ እቲ መንገዲ ባዕሉ እዩ ዘንፍተካ። ዝደለኻዮ ህሞት እንታይ ይመስል፣ ኣብ ዓድኻ ኸ እንታይ ይመስል እንድሕር ኣሎ ፍሉጥ ነገር እዩ። ወላ በዛ ንሪኣ ዘለና፣ በዛ ንሪኣ ዘለና ኣካይዳ እንተሪና። ስለዚ ኣነስ ኣብ ዓደይ እንተዝኸይድ ዋላ ምስ ስድራይ ምሞትኩ ዋላ ኣብኡ ምሓሸኒ። ሕጂ ከምኡ ድል ጥራይ። እወ፣ ንስኻ እቲ ግዜ መድረኽ እዩ ተቐይሩ። እዚ መድረኽ እዚ ኸኣ ንሕና ኣብ ዓድና እንታይ ከም ዘሎ ንፈልጥ፣ ኣብ ዓድና ሰላም ከም ዘሎ ስለ ንፈልጥ እዩ። ኣብ ዓድና ሰላም እንተሎ ንዓደይ፣ ንዓደይ፣ ንዓደይ ይደብለካ። እዎ፣ ነቲ ሰላም ዝገብር ዘሎ ሕብረተሰብካ፣ ሰላም ዝገብር ዘሎ መንግስትኻ፣ ንስኻ ኸ እንታይ ክትገብር ኣለካ? በዚ ኸኣ ጉዳይካ ኣጻፊፍካ ክትከይድ ኣለካ። ንስኻ ተጋጊኻ እሞ ከምዚ ትብል ነርካ ኣየእትወካን እየ፣ ከምኡ ዝብል መንግስቲ የብልና። ሕልናኹም ባዕልኹም ኣይትውቀሱ። ጥራይ ካብ ጌጋኹም ተኣረሙ። ንስኻትኩም ካብ ጌጋኹም ምእራም እንታይ ማለት እዩ? ኣዴኻ ምስ ሰብ ኮንካ ኣይኮነን ክትሃርማ፣ ኣይትሓምያን ኢኻ። ጌጋ እዩ። ስለዚ እዞም ኣብ ኤርትራ ጽልኢ ኣለና ኢልኩም ምስ ናይ ኤርትራውያን ተሓዊስኩም ከምዚ ኣለውና፣ ከምዚ ኣለውና እንድሕር ሪኢኹሞ ብተስፋታት ዝነብሩ ኣለዉ። ኣብዚ ማስ ሜድያ ናይ ትግራይ እንተሪኢኹም 80 ካብ ሚእቲ ህዝቢ ትግራይ፣ ህዝቢ ኤርትራስ ምሳና እዩ። Do you think 80 ካብ ሚእቲ? ንምንታይ እዮም ከምኡ ዘለዉ? እሶም ሕጂ ፖለቲካ ናቶም እዩ። ኣብ ትግራይ ፖለቲካ ናቶም ሓሶት እዩ። ዋላ ኣሜሪካ ቀምጥ፣ ዋላ ካናዳ ቀምጥ፣ ዋላ ፈንጣሓዮ ባዶ እዩ ርእሱ። እኩብ ባዶ እኩብ እዩ። ዝኾነ ትግራዋይ እዚ ንዕቀዮ ገለ ከይመስለኩም። ዋላ ኣቦታቶም ከምኡ እዮም ዕብዮሞም። ባዶ እኩብ እዮም። ሓሳዊ ሰብ ባዶ እኩብ እዩ። ዘየለ ዝዛረብ ሰብ ባዶ እኩብ እዩ። ክኸውን ዘይክእል ክሓስብ እንድሕር ኮይኑ ሰብ ባዶ እኩብ እዩ። ሃገራዊ መንነት የለን ዝብለኒ እንድሕር ኮይኑ ሰብ ባዶ እኩብ እዩ። ወይ ከዓ እዚኦም እንታይ ንብሎም? ስንኩላን ኣእምሮ ንብሎም። ስንኩላን ኣእምሮ እዮም እዚኦም። ኣነ ንኤርትራዊ መንነት የለን እንድሕር ዝብል ኮይነ ኣሜሪካ ከምኡ ክትብል ዓቕሚ የብላን። ሃገራዊ መንነት ኤርትራ የለን ኣይትብልን እያ። ዓቕሚ የብላን። ስለዚ ኣብ ትግራይ ከምኡ እንድሕር ኮይኑ እዚኦም እንታይ ስንኩላን ኣእምሮ እዮም። ንሕና ኣብ ኣስመራ ዘሎ መንግስቲ፣ ንሕና ካብ ኣዲስ ኣበባ ዘሎ መንግስቲ ክንቅይር ከ ዓቕሚ የብልና። እሳቶም እኳ ዝሓሰብዎ፣ እሶም እኳ ብኣፎም ዝዛረቡ ንሕና ኸ። ስለዚ ኣብ 28 ዝነበረ ንሃገራዊ መንነትና ኣካሻሚሽካ፣ ነቲ ብልጽትን ዝኾነት ኣዴኻ ጸሪፍካ ወይ ከዓ እናሽኻ ሃሪምካ፣ ካልእ ሰብኣይ ክተምጻላ ነዴኻ እንድሕር ትሓስብ ኮንካ፣ እዚ ኸማን ምትዕራይ ዘድልዮ ሓንጎል እዩ እሞ፣ ምናልባት እንተ ብሕማቕ እንተ ብጽቡቕ ሰንከልከል ኢልና ዝሓለፍናዮ ኣብዚ ናይ 10 ዓመት፣ እዚ ከም ቅቡል ገይርና ክንወስዶ ኣለና። ዝኾነ ኤርትራዊ ግን ሕጂ ሓንቲ ቃል እያ እታ ዘላትና፣ ኣደይ ኣሕሊፈ ኣይህብን፣ ኣሕሊፈ ዝሃብኩኻ ዓደይ፣ ወይ ከዓ ኣደይ ይቕሬታ ግበርለይ። ድሕሪ ደጊም ብዛዕባኺ ሕማቕ ከይዛረብ ቃል ኩነኒ። ድሕሪ ደጊም ንዓኺ ክሓሊ እምበር ንኻልእ ኣነ ክሓሊ ኣሕሊፈ ከይህበኪ ቃል ኩነኒ። ወላ ብሕምየት እየ ዝብለካ። ኣብዚ ሕምየት እዩ እምበር ኣብ ካልእ እንታይ ኣሎ? ኣብ ኤርትራ ዘሎ ሓውሓዊ ጨኑ ኣሕሊፉ ይባ። ንስኻ ግን ወላ ብሕምየት ኣብዚ ኣሕሊፍካ ኣይትሃባ። ኣዴኻን ሃገርካን ኩሉ ግዜ እንታይ እየን? ክልተ ገጽ ኣብ ሓንቲ ሳንቲም ስለ ዝኾና። ነብሲ ወከፍ ኤርትራዊ ከይንጋገ። ዝተጋገና ይእኸለና። ኣብ ነንሕድሕድና ኸዓ እዚ መጀመርያ ምንዕዓቕ ኖ። ኤርትራዊ ወርቃዊት ማህፀን ኣደ ደፍርየቶ እዩ። ይሕመቕ ይፀብቕ ኤርትራዊ። እንተተጋጊኻ ተኣረም ጥራይ በሎ። ከይፀልኣኒ ግን ኣይትበሉ። ተኣረም፣ ትጋገ ኣለኻ፣ ትጋገ ኣለኻ። መገድኻ ኣመዓራሪ። ስለዚ ነቶም ኩሎም ዝተጋገኹም ክንእረም ኣለና። ንሕና ሓደ ገጽ፣ ሓደ ተምሳል ክንከውን ኣለና። ዝኾነ ዋላ እቶም ሃገራውያን ነግሪ መገድና፣ ዋላ እቶም ሃገራውያን ንበሃል ሓደ ገጽ፣ ሓደ ተምሳል ክህልወና ኣለዎ። ገጽካ ምሳይ ካልእ፣ ምስ ዳዊት ካልእ። ኖ፣ እንታይ ገደሰካ? እንታይ ክተፍሪ ኢኻ? መን እዩ ክውስኽካ? እንታይ ኢኻ ክትውሰድ? መዓርግ? ደሞዝ? ከምዚ ናይ ወያነ ከይትኸውን ኣይትኽፈልን ኢኻ። እንታይ ኢኻ እሞ ከተምጽእ? ሓደ ኩን ንስኻ። ኣነ ሄኖክ እየ። ሄኖክ፣ ኮፍ እንተኢለ ሄኖክ፣ ሓፍ እንተኢለ ሄኖክ፣ ምስ ራእሲ ሄኖክ፣ ምስ ዳዊት ሄኖክ፣ ምስ ኩሎም ኣነ ሄኖክ እየ። ካልእ ንሄኖክ ኣነ ንዳዊት ካልእ ኮይነ ኣይቀርቦን እየ፣ ዋላ ኣብዚ ዘለኹም ካልኦት ንፍረወይኒ ኣነ ካልእ ኮይነ ኣይቀርባን። በርኪ ሄኖክ እየ። ንሄኖክ ካልእ ምስ ኢለ እንድሕር ንፍረወይኒ ዝቐርባ ኮይነ፣ ንዮስያስ ከ እንታይ ኢለ? ካልእ ሄኖክ? ኖ፣ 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 ኖ። ሄኖክ ኮፍ ተኢለ ኣነ፣ ሓፍ ተኢለ ኣነ። ሄኖክ ብዝዛረቦ ዘይኮንኩ በተሓሳስባይ ግን ኣነ ክኸውን ኣለኒ። እቲ ርእሰ ተኣማማንነት ዝበሃል ነፍሲ ወከፍ ኤርትራዊ ኣብ ልብኻ ኣሕድሮ። ኣነ ኤርትራዊ እየ ጥራይ በል ግን። ኣነ ኤርትራዊ እየ እንተኢልካ እኹል እዩ። ብኤርትራውነትካ ተመካሕ፣ ወረ ኣፍ ልብኻ ንፍሕ ኣብሎ። መመሊስካ ንፍሕ፣ ኤርትራዊ እየ በል። ሕጂ ኣነ ተቃዋሚ እየ ግን ከምዚ ኣለኒ ትብል፣ እስኻ ደሓን ንነብስኻ ኢኻ ትቃወማ ዘለኻ፣ ጥራይ ንነብስኻ ኩን። ተምሃር፣ ስራሕ፣ ኣክብ ገንዘብ ጥራይ ነታ ዓዲ ባኻ ትከይድ። እንታይ እዩ ዘሎ ስራሕ ግደፎስ። ዋላ እቶም ሃገራውያን ከኣ እንታይ ድዮም ከምዚ ዶ፣ እንታይ ከምዚ ዶ፣ ሓሊፉ እዩ፣ ገዲፍና ሕጂ። ንጸራረፍ ኔርና፣ እወ ንግደፎ። እንታይ ገዲስና ሕጂ? ንዝተጋገየ ኣርሞ። ተጋጊኻ ዶ? እወ። እቶም ዘይተኣረሙኻ ኣርሞ። እቲ ጸገም ሕጂ፣ እታ ዓባይ ጽላል ስለ ዝወደቐት ምፍልላይ መጺኡ ኣሎ ሕጂ። እንድሕር ሪኢኹሞም፣ ሓንቲ ኣብነት ክበኩም፣ እዚኣ ኣዴኻ ኣሕሊፍካ ኣይትወሃብን እያ ትብል፣ ኦኮሎ ግዛይ ትብል ቃል በዓል ተጋሩ ዝጥቀሙላ ሓዝዋ ሕጂ። ኣብ ዝሓለፈ ዓመት ኦኮሎ ግዛይ ኣሕዋትና እዮም እያ ትብል ጎስጓስ ነይራ። ኣብ 2019። ኦኮሎ ግዛይ ቀንዲ ትኽ ትንፋስ ኣሕዋትና እዮም። እዚኣ እታ ጎስጓስ ሪኢኹማ ዶ? ጸላኢ ስጋዕ መጨረሻ ተጠቒሙላ። እወ። ሕጂ ኸ እንታይ ኢሎም? ቀዳሞት ጸላእትና ኦኮሎ ግዛይ እዮም። ስለዚ ሕጂ ነዴኻ ኣሕሊፍካ እንተሂብካያ፣ ንስኻ እንታይ ትኸውን ኣለኻ? ቀዳመይቲ እታ ጉድጓድ ንዓኻ እያ። ኣብዚኣ እንድሕር ተቕልቡላ ኮንኩም፣ ኣብታ 2019 ዝነበረት ኦኮሎ ግዛይ ቀንዲ ኣሕዋትና እዮም። ሰራየ ደቂ ሓትነና። ደድልየና ዘሎ ሓማሴናይ ትምክሕተኛ እዩ። እዚ ሕጂ እንታይ ጸላኢ ንዓኻ ዝጥቀመልካ ዝነበረ ምን? ሕጂ ኸ ረኣይዎ። ቀንዲ ጸላእትና ኦኮሎ ግዛይ ኢኹም። ኣፍኩም ሓዙ። በዓል ኣብርሃም ዝብልዎም፣ በዓል ኤዛና ዝብልዎም ኣፍኩም ሓዙ። ኦኮሎ ግዛይ እንተዘይኮኑ ኣብ ሕማቅ ክንባጻሕ ኢና። ርኢኹሞ ዶ? ጸላኢ ፈቲካ ኣይኮነን ቀደም ሓወይ ዝብለካ። እንታይ ደኣ ክብለጸልካ ደልዩ። ስለዚ ንስኻ ኤርትራዊ መንነትካ ኣኽብር ደኣ እምበር፣ ንስኻ ኦኮሎ ግዛይ ኢልካ ፈቲካ ወይ ሓማሴን ኢሉ ጸሊእካ፣ ኖ፣ ኖ፣ ኖ። ጸላኢ ስጋዕ ዝደልዎ ጥራይ ድሕንክስ። እንተ ደልይዎ ረጊጽካ ኸይድ። ስለዚ ሓውኻ ግን ኩሉ ግዜ እንታይ እዩ? ረጊጽካ ኣይከይድን። ዘይወዲ ዓድኻ ኣብ ምሻንካ ገድፈካ ዝበሃል ምስላ ኣሎ። ኣይጽበየካን፣ እንታይ ገዲሱ? ጸገም እንተጋጢመካ ምስ ሓብትኻ፣ ምስ ሓውኻ ጥራይ፣ ምስ ኤርትራዊ ማለት እየ። ንግዚኡ ኣብ ለጭልጭካ ከምዚ ገንዘብ ኣለካ እሞ ብዙሕ ሓንቲ ባሪስታ ከይዳ ገንዘብካ ስጋዕ ትውድእ፣ ኣንታ መዓረይ፣ ኣንታ ሽኮረይ ትብለካ፣ ምስ ተወደእኻ ስጋም ቤት ቀሊዓ ትሰገካ፣ ከምኡ እዩ ጸላኢ። ስጋብ እሱ ድደልዎ እንተዘይኮይኑ፣ ንዓኻ ፈቲካ፣ ሕልፊ ትግራዋይ ንኤርትራዊ ፈትዩ ድሓድር ትግራዋይ ኣሎ፣ ሓሲብካያ እንድሕር ኔርካ፣ ግደፎ። ክትሓስቦ ግን ድሕሪ ሕጂ ኣይግብኣካን። ብዘይቀልዓለም። ሕማቕ ኤርትራዊ ሓውኻ፣ እሱ ሓውኻ። ዋላ ሱሪ ኣምሊቑ ትኸይድ፣ ዋላ ስሪ ኣምሊቓ ትኸይድ፣ ዋላ ስሪ ኣምሊቓ ትኸይድ፣ ሓብትኻ እያ። መዓዳ፣ መዓዶ። ሓግዛ፣ ሓግዞ። ተሓጋጊዝካ እዩ ለውጢ ድመጽእ። ብሓወይ ሓብተይ ከኣ እዩ ራህዋ ድመጽእ። ስለዚ ንሕና ኣብዚ ሰዓት እዚ እንተሪእኹሞ፣ እታ ዓባይ ገረብ ተሞቕሚቓ ስለ ዝጠፍአት፣ እቲ ኩሉ ኣብኡ ዝነበረ ጽላልን እታ ትህቦ ዝነበረ ፍረን ጠፊኡ እዩ። እዚኦም ኩሎም ናይ ሜድያ ኣብዚ ንዓና ንኸፈላልዩ ለይትን ቀትርን ዝጽዕሩ ዝነበሩ ሚልዮናት እናተኸፍሉ፣ ዒራ ገንዘብ ተመዝሚዙ፣ ተመዝሚዙ ካብ ውጹዕ ህዝቢ ኤርትራ፣ ውጹዕ ህዝቢ ኢትዮጵያ ተመዝሚዙ ኣብ ሜድያ ዘይተኣደነ ሚልዮናት ኢኻ ትኽፈል። ትግራይ ትግርኝ በል ገንዘብ ትኽፈል፣ ኣጋእዝያን በል ገንዘብ ትኽፈል፣ ኣነ ኣኮሎጉዛይ በል ገንዘብ ትኽፈል፣ ኣነ ሓማሴነ በል ገንዘብ ትኽፈል፣ ኣነ ሰራየ በል ገንዘብ ትኽፈል። እዚ ሕጂ እንታይ እዩ? ብገንዘብ ጌርናስ ክንፈትኖም፣ ገንዘብ ዘየስሕቶ ሰብ የለን ተባሂሉ፣ ገንዘብ ከኣ ንግዚኡ ነቕነቕ ከብለካ ክእል እምበር ኣየውድቐካን እዩ። ብገንዘብ ዝቕየር መንግስቲ የለን። ብገንዘብ ዝወድቕ መንግስቲ የለን። ብገንዘብ ፋሕፋሕ ድብል ሕብረተሰብ ከኣ የለን። ስለዚ ነቕነቕ ክብል ግን ተፈጥራዊ ባህሪ እዩ። ሕጂ ንሕና ኤርትራውያን ግን ኩሉ ግዜ እንታይ እያ? ኣዴኻን ሃገርካን ክልተ ገጽ ኣብ ሓንቲ ሳንቲም ምዃነን እንተፈሊጥካ፣ ነዲኡ ሕሊፉ ዝህብ ሰብ ኣነ ርእየ ኣይፈልጥን እየ። ዋላ ገገኛ ትኾን ኣዲኡ፣ ዋላ እንዳ ምንዝርና ትኸይድ ኣዲኡ፣ ነዲኡ ኣደይ ከምዚኣ ኣይብልን። ለባም እንተኾይኑ ንምንታይ ከም ዝኸደት ትፈልጣ እዩ። ንዑ ክትዕቢ ክርተት ትብል ኣላ። ኣብ ኤሪትራ ዘሎ ጉድለት ንዓኻ ጥራሕ እምበር ኣብ ኤሪትራ ከም ዘሎ፣ ኣብ ኤሪትራ ከም ዘሎ እኖ። ገለ ካብኡ እንድሕር ሪኢኹሞ፣ ሰራዊት ናትና ከይዶም ኣብ ኢትዮጵያ፣ ሰራዊት ናትና ከምዚ ገይሮም፣ ሕጂ ኸ ንምንታይ ስኡ ዶ? ሕጂ ኸ ኣብኡ ኣለዉ ዶ? መን ኢልካ? ዘይምልከተካ። ጥራይ ናትካ ግበር። ንኣዛዚ ሰራዊት ኣዛዚ ኣለዎ። ሰራዊት ከኣ ወታደር ማለት ከኣ ሞባእ ንሕብረተሰብን ሃገርን ዝተወፈየ። እንታይ ክገብሩ ዓቃብ ሰላም ናይ ውድብ ሕቡራት ሃገራት ፈቐደ ኣፍሪቃ ኣለዉ። እንታይ ክገብሩ ከይዶም? እስኪ ሕሰብዎ። ፈትዮም ድዮም ከይዶም? ብምርጫ ናቶም ከይዶም? ሕጂ ቁሩብ ክትሓስብዎ ዘለኩም፣ ውትድርና እንታይ ማለት እዩ? ወተሃደር እንታይ ማለት እዩ? ወተሃደር ግበር እምበር ብድሌትካ ኣይኮነን። ተማሂርካዮ ኢኻ፣ ተማሂርክዮ ኢኺ፣ ተዓሊምካሉ ኢኻ፣ ተዓሊምካዮ። ወተሃደር ማለት ግበር እምበር ኣነ ክገብር ኢልካ ብምርጫኻ ኣይኮነን። ሕጊ ውትድርና ኸኣ ግበር ኣይትግበር። ወታደራት ናትና ንሃገርን ህዝብን ኢሎም እንድሕር ወፂኦም ወፂኦም። ይሂባ ንጃፓን ከይዶም፣ ይሂባ ንቻይና ከይዶም፣ ይሂባ ንኢትዮጵያ ሰጊሮም። እዚ ሕጂ ናይ ኣጉል ኣተሓሳስባ። ደሓር ኣብ ትግራይ እንታይ ክገብሩ እዮም ክኸዱ ወታደራት ናትና? እቲ ክትፈልጦ ደሎ። ትግራይስ እንታይ ኣለዎ? ትግራይ ትሽዓተ መዓልቲ ውግእ ነይሩ። ኣብ ትሽዓተ መዓልቲ ተወዲኡ ትግራይ ጠፊኡስ፣ ሕጂ ደብረጽዮን ጽሒፉ፣ ጌታቸው ጽሒፉ፣ መሳኺን እንዲኹም። ኣብዚ ሜድያ ስለ ዘይትፈልጥዎ እኮ ኢኹም። ትካላት ዓንዩ ኣብ ትግራይ መን ዕንይዎ? ኣደ መይታ መን ቀቲልዋ? ትግራወይቲ ኣደ ትቀተል ኣይትቀተል ብኣኣ፣ ትዕኖ ኣይትዕኖ ብኣኣ፣ ናታ እንዲ። እንታይ ገደሰና ብዛዕባኣ ትዛረብ? ኣነ ኤርትራዊ እያ ትብል እንድሕር ኮንካ፣ ኣብ ኤርትራ ዘሎ ቁስሊ ይሕመካ እንድሕር ኤርትራዊ ኮንካ። ኣብ ትግራይ ዘሎ ቁስልን ኣብ ጃፓን ዘሎ ቁስልን ግን እንታይ ካን ንዓኻ? ኣነ ግርም ዝብለኒ ኣለኹም ገለ ገለ ሰባት። ዓበይቲ ክትበሃሉ እሞ ዘይትዓብዩ። ለባማት ክትብሉ እሞ ዘይትልብሙ። ኣብ ትግራይ ዘሎ ቃንዛስ ንትግራወይቲ ኣደ እምበር ንኤርትራዊት እንታይ እያ? 98 ክትቁንዞ ከላ ኤርትራዊት ኣደ፣ ኣብ ዓድዋ ዘላ ኣደ እንታይ ትገብር ነይራ? ንብረታ ትሰርቕ ትዘምት ነይራ። ተወዲኡ። ኣብ ኣዲስ ኣበባ ዘላ ትግራዊት እንታይ ነይራ? ንብረታ ትዘምት ነይራ። ገዝኣ ትዝርፍ ነይራ። ስለዚ እንታይ ቃንዛ ነይርዋ ትግራዊት ኣደ? እንታይ ቃንዛ ኣለካ ደኣ ናይ ኣብ ሽረ ዘሎ፣ ኣብ መቐለ ዘሎ፣ ኣደ ከምዚ ኮይና፣ ኣቦ ከምዚ ኮይኑ፣ ኣብኡ ዘሎ ዓኒ ኣብ፣ ኖ፣ ኣይትጋገ ሕጂ እውን። እታ ትቕንዘወሉ እያ ትቀንዘወሉ። መን ዕኒላኻ? ባዕላ ትሕተቶም። እቶም ድዕነዎ ባዕላ ትፈልጦም፣ ባዕላ ኸኣ ትሕተቶም። ኣብዚ ንሕና ኢድና ኣይኮነን። ኣብዚ ማስ ሜድያ መንግስቲ ኣለና፣ ሃገር ኣለና። እቲ መንግስትን ሃገርን ክሳብ ብኣፉ ዘይተዛረበስ ባዕልኹም መንግስቲ ትኾኑ። ሕጂ ሓደ ሓደ ግዜ ብሶሻል ሜድያ መን እዩ መንግስቲ ገርመና። ንመንግስቲ ኤርትራ ኣብ ኣስመራ ዘሎ ድዩስ ዋላ ብሶሻል ሜድያ ዘሎ? እዚ እኮ መራኸቢ እዩ። ልዕሊ መንግስቲ ኤርትራ ኣብዚ ክትገልጽዎ ክትረኣዩ ትደልዩ? ኖ፣ ንጋገ ኣለና። ኣይትጋገዩ። ዋላ ኣብቲ ሚድያ ኣዘራርባ ቀጥዒ ክህልወኩም ኣሎ፣ ዋላ እቶም ሃገራውያን። ኣነ ካብ መንግስተይ መመላእታ ገይረ ተዘይኮይነ ልዕሊ መንግስተይ ክዛረብ ኣነ ብሕጊ ሕትተኒ ይፈልጥ እያ። ኣነ ካብ ዘይምልከተኒ ክስዕስዕ ኣይደልን እየ። ዘይምልከተኒ እንተ ገይረ ዝምልከቶ ኣካል ከዓ ክሓተኒ ምዃነይ ግን ክፈልጥ ኣለኒ። ኣነ ሃገራዊ ሚድያ እንድሕር ኮይነ ቅድም ሃገራዊ ሚድያ እንታይ ማለት እዩ? ንሃገሩ ከም ብሌን ዓይኑ ዘፍቅር፣ ምስጢር ሃገሩ ኣብ ልቡ ዝዓቁር እዩ። ሕማቕ ይኹን ጽቡቕ ሃገረይ ዝብል እዩ። ኣብ ኤርትራ ዘየለ፣ ኣብ ኤርትራ ዘይተወልደት ተወሊዳ ትብሉ፣ ኣብ ኤርትራ ዘይዓነወት ዓንያ ትብሉ፣ ኣብ ኤርትራ ዘይበቆለት በቆላ ትብሉ፣ ንመንግስቲ ግደፍዎ። እሱ እዚ ናትና ሶሻል ሚድያ እጃምና ንእሽተይ ክነበርክተሉ ደኣ እምበር ልዕሊ መንግስቲ መንግስቲ ኤርትራ ምዃን ግን ኣየድልን እዩ። ልዕሊ ኣክቲቪስት ናይ ኤርትራ፣ ጋዜጠኛታት ናይ ኤርትራ ላዕሊ ጋዜጠኛ ክትመስል ግን ኣይፍቀድን። ስለዚ ኩላህና እቶም ንጋገ መጀመርያ ኩላህና እንታይ ክኸውን ኣሎ? ንሃገር ክኸውን ኣሎ። ኣዴኻ ትገብሮ ንሰብ ኣይትነግሮን። ምስ ኣዴኻ ግን ኣብ ገዛ ኮንካ ክትዕለሉ ትኽእል ኢኻ። ኣብ ኤሪትራ ዝተገብረ ከዓ ኣብ ኤሪትራ ዘለዉ ጥራይ ዝምልከቶ። ስለዚ ንሕና ኩሉ ግዜ ኣደን ሃገርን ኩሉ ግዜ ክልተ ገጽ ኣብ ሓንቲ ሳንቲም እንድሕር ኮይኑ፣ ነዲኡ ዘየፍቅር ሰብ ንኤርትራ ኣየፍቅራን። ነዲኡ ዘፍቅርካ ግድን እዩ ንኤርትራ ዘፍቅራ። ነዲኡ ዝሓልየላ ግድን እዩ ንኤርትራ ትሓልየላ። ነዲኡ ሕሊፉ ንኻልእ ሰብኣይ ዘይህባ፣ ንኤርትራ እውን ሕሊፉ ንኻልእ ገዛኢ ኣይህባን እዩ። ነዲኡ ንኻልኦት ኣደ ኩንዮም ኢሉ ዘይህብ፣ ነቲ ናይ ኣደ ክብሪ እንተሸይጥ እንድሕር ኮይኑ፣ እሱ ኸኣ ናይ ካልእ መንነት ከኣ ኣይሓትትን። ስለዚ ልዕሊ ሃገራዊ መንነት ኣብ ትግራይ ዘሎ መንነት ከምባሃቆ ይኽእል እዩ ኣሎ ኢልኩም ኤርትራዊ ትሓስቡ፣ እዚ ኣይከውን። ኣእምሮኡ ዝሰሓተ ሰብ ዘሎ ቸክ ክገብር ኣለዎ። ስለዚ ኩላህና ንረዳዳእ፣ ተረዳዲእና ኸኣ እቲ ንገብሮ ዝነበርና ጌጋታት ኣሪምና ኣብ ሓደ መገዲ ባቡር። እቲ መገዲ ባቡር እንታይ እዩ? መገዲ ህንጸት እዩ፣ መገዲ ሰላም እዩ፣ መገዲ ፍቕሪ እዩ፣ መገዲ ሓድነት እዩ። እዚ ኸኣ ኤርትራዊት ኣደ እሱ ጥራሕ ስለ ትደሊ፣ ንሕና ኸኣ ሃገርና ከምኡ እያ ትደሊ እሞ፣ ናይ ሎሚ ምሸት መደብና ምናልባት ኣብ ቀዳማይ ክፋል ክንገብሮ ኢና። ኣዝዩ ስፍሕ ዝበለ ስለ ዝኾነ እቲ ርእስቲ፣ እቶም ዝጋገዩ ዘለዉ፣ እቶም ትጋገያ ዘለኽን ከኣ ኩሉ ግዜ እንታይ ክንገብሮ ኣሎና? ምናልባት ጌጋታትና ምእራምሲ ከቢድ ኮይኑ ዝመስሎ ኣሎ። ካህን እኮ ጋገ። ካህን ተጋግየ ክብል ሕፍረት እዩ። ዎ፣ ጌጋ ዘሎ እዩ ኣብ ዓለም። ስጋ ዝለበሰ ኩሉ ሰብ እዩ ዝጋገ። ጀነራል እጋገ፣ ዎ እጋገ። ንምንታይ ግን ነቐፌታ፣ ነብሰ ነቐፌታ? ንዝተጋገየ እኮ ኢኻ ትእርመሉ እምበር፣ ንዝተጋገመ ትጸርፈሉ ኣይኮነን እኮ። ነቐፌታ፣ ነብሰ ነቐፌታ እኮ ምትእርራም ማለት እዩ። እዞም ኩላህና ኤርትራውያን መጺና ዘለና ክንተኣራረም እዩ ዘለና። ነንሕድሕድና ክንነዓዓቕ ዘይኮነስ ክንከባበር እዩ ዘለና። ነንሕድሕድና ክንተሓጋገዝ እምበር ነንሕድሕድና ክንተሓማመ የብልና። ጓልና ወድና። ልዕሊ ኩሉ ኣብ ዓለም ሓንቲ ኢድ ዋጋ የብሉን። ክልተ ኢድ እንተለካ ድምፂ ትፈጥር። ክልተ ኤርትራውያን፣ ሰለስተ ኤርትራውያን ኣብ ሓደ ኣካል፣ ኣብ ሓደ ተምሳል ተኾይንና ኸዓ ኩሉ ግዜ ንዓና ድንቕንቐና ነገር የለን። እዚ በበይንኻ እንተኾንካ ከምዚ ጌርካ ምርኹማሽ ኣሎ። ስለዚ ተጋሩ ንጽላኣዮም ኣይኮንኩን፣ ኣብ ዓዶም ኣለዎም። ግን ቃንዛ ትግራወይቲ ኣደ ንዓና ኣይንታይናን። ብዘይ ቀልዓለም ኣነ ቃንዛ ትግራወይቲ ኣደ ንዓኣ እምበር ኣይንዓናን። ቃንዛ ኤርትራዊት ኣደ ግን ንዓይ ሓንቲ ኢደይ እያ። ኣደይ እህ ትብል ከላ 100,000 ገዲፋ፣ 200,000 ገዲፋ፣ 100 ከብቲ ተዘሚተን እህ ትብል ከላ ኣነ ቃንዛ ስምዓኒ ናይ ኣደይ ስለ ዝኾነ። ምኽንያቱ ኣደይ እይ ክትብል ከላ ግን እታ ኣብ ዓድዋ ዘላ ነቲ ናይ ኣደይ ወርቂ ወሲዳ እሳ ግን ትስዕስዓሉ እያ፣ ገዛ ትሰርሓሉ። ስለቲ ቃንዛ ናታስ እንታይ እዩ? ናይ ኣደይ ቃንዛ ኢና። ኣብ ኤርትራውያን ዝወረደ ግፍዒ ገዲፍካ ግፍዒ ኣብ መቐለ ኣሎ ኢሉ ዝዛረብ ኤርትራዊ ኣሎ ኢልኩም ትሓስቡ? ኖ፣ ኖ፣ ኖ። እንተለኻ ግን ትጋገ ኣለኻ። ንሶም ባዕሎም ሽግሮም ፈትሑ። ጉዳዮም እዩ፣ ጉዳዮም ከዓ ንዖም ንገድፎ። ንሕና ጥራይ ጉዳይና ነግብር። ህንፀት ሃገርና፣ ሰላምና ንረክብ። ኦኬ። ቁስሊ እንተለካ ቁስልኻ እንተሓዊኻ ሰላም እዩ። ካንሰር ዝነበረካ ሕማም እንተሓዊኻ፣ ካንሰርካ ሓሚምካ ዚጥ ዚጥ ኢኻ ክትብል። እዛ ዓባይ ሰዓልን እዛ ቲብን ካንሰርን ዝኾነት ኣብ ቀርኒ ኣፍሪቃ ዝነበረት ናይ ስርዓት ማሕበር ለማኖ ትግራይ ተመርቂቓ ጠፊኣ። በዚ ክሓምም ዝኽእል ኤርትራዊ ኣሎ? ኣነ ኣይመስለንን። ዋ። ሕማም ሒዝኒ ሓውየስ ኣነ ከመይ ገይረ ኣነ ጉሂ? ዲዩ ኢማጂን ከምኡ ኢሉ ኣለኹም ከምኡ? እታ ሕማም ዝነበረት እንድሕር ገዲፋትኩም ብሕማም ምግዳፍኩም ትጉዩ ሰባት ኣለኹም ዶ? ከምኡ ጌርኩም ውሰድዎ ቅልል ዝበለ። እዚ ሕማም ካንሰርን ሰዓል ዓባይን ቲቢን ዝነበረ ኣብ ልዕሊ ኤርትራውያን ዝወርድ ዝነበረ፣ ኣብ ልዕሊ ሃገርና ዝወርድ ዝነበረ፣ እሱ እቲ ሕማምሲ ተፈዊስካ ኣለኻ እዩ ዝብለካ ዘሎ። ተወዲያ። ንኣምላኽ የመስግን ኢኻ ትብል። ስለዚ እዚ ሕማም እዚ ጠፊኡ ኢልኩም ትሕመሙ፣ እዚ ሕማም እዚ ሓዊኹም ኢልኩም ትቕንዘው ኤርትራውያን ኣለኹም። እሞ እዚ ኩሉ ቃንዛ ናይ ኤርትራውያን ሳይሕመኩም እዩ ነይሩ ማለት እዩ። እዚ ኩሉ ሕማም ናይ ኤርትራዊት ኣደ፣ እዚ ኩሉ ንብረታ ተሰጒጓ፣ 90,000፣ እዚ ኩሉ ጥሪተን ተዘሚተን፣ እዚ ኩሉ ሳልሳይ ወራር ብምሉእ ንብረትና ተዘሚቱ፣ ኣዴታትና መንከሽከሽ ዘይብለን ተረፍ ኣይሕመኩምን እዩ ነይሩ ማለት እዩ። ኣይሕመኩምን እዩ እዚ። እዚ ሕማም እዚ ግን ተፈዊሱ እዩ። እዚ ካንሰር እዚ ግን ሓዊኻ ኻ እየ ዝብሎ ዘሎ ህዝቢ ኤርትራ። ካንሰር ህዝቢ ኤርትራ ኸ ወያነ እዩ። ዓባይ ሰዓል ናይ ህዝቢ ኤርትራ ወያነ እዩ። ቲቢ ናይ ህዝቢ ኤርትራ ወያነ። ወያነ ሕጂ ንሓዋርን ጠፊኡ። እወ፣ ሕጂ ንሓዋርን መድሃኒት ተረኺብሉ። ተሓኺኹ ጠፊእዎ። ጋሕ በል። ስለዚ ስለ ዝሓወኹ ንኣምላኸ የመስጊነ ክነብር ኣለኒ። ምክንያቱ ሕማም እንድሕር ሓደ ሰብ HIV እንድሕር ነይርዎ፣ HIVስ ናጻ ኾንካ ተኢሎም ኣይትሕጎሱን ዶ? HIV ካንሰር እቲ ዝኸፍአ ኣብ ዓለም ዝነበረ ናይ ህዝቢ ኤርትራ ወያነ። ወያነ ሰዓብቱ ኩሎም ተሳዒሮምሲ ጠፊኦም እዮም። በቲኣ ነይሮም፣ በቲኣ ነይሮም፣ በቲኣ ነይረን፣ በቲኣ ነይረን። ኣለዉ ምልእቱ ኣደ 100,000 ኣለዉ፣ ገለመለ ኣለዉ። እንተሃልዮም እንተዘይሃልዮም ጠፊኦም እንዎ። እዚኦም ጠፊኦም ኢሉ ዝጉሄ ኤርትራዊ ግን ከይህሉ። ምኽንያቱ እዚ ኩሉ ቃንዛ ዝነበረ ሕማም ናትና፣ እዚ ኩሉ ስቓይ ዝነበረ እንድሕር ዘይሕመኩም ኮንኩም ኤርትራውያን እውን ኣይኮንኩም። ስለዚ ለብሙ ግን ኤርትራውያን እንተኾንኩም ናብ ልብኹም ተመለሱ። ሕማም ኤርትራ ኣስታት 30 ዓመት ዝነበረ ካንሰር፣ ኣስታት 30 ዓመት ዝነበረ HIV፣ ኣስታት 30 ዓመት ዝነበረ TB ናጻ ኮይንኪ ተባሂላ ኤርትራ። ሓያል ሕክምና ተገይርላ፣ ሓያል ክንክን ተገይርላ፣ ብዙሕ መድሃኒት ክቡር ዝዋግኡ ተገዚእላ፣ ክቡር ዋጋ ተኸፊሉ ኸኣ እዚ ጁንታ ዝበሃል እዚ ጠፊኡ እቲ ሕማም። እዚ ሕማም እዚ ናጻ ምዃና ኤርትራዊት ኣደ ነዚ ደጉሄ ኤርትራዊ እንተሎ ግደፎ እቲ ኤርትራውነት ዝበሃል ነገር ወይ ከኣ ተጋጊኻ ኣለኻ እሞ መኣዝንካ ኣይትስሓት እናበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ኩላና ኤርትራውያን ግን ብፍላይ ኣብዚ ሰዓት እዚ ኣብዚ ሓድሽ መድረኽ ኩሉ ግዜ ሓድሽ መድረኽካ ምኽንያቱ ሓድሽ ዓመት ሓደ ሓደ ነቶም ዘይዕዉታት ሓድሽ ዓመት ሓደ መበገሲ ይኸውን እዩ። ማለት ሲ ዕዉት እንድሕር ኮንካ ሓድሽ ዓመት ኣየድልየካ፣ ሓድሽ ዕለት ኣየድልየካ፣ ሓድሽ ሰዓት ኣየድልየካን ዕዉት እንተኾንካ ዝኾነ ፕሮግራም ክትገብር። ግን ሕራይ ደሓን ከም መበገሲ መፍለጢ ዕለት ተደሊኻ ዝኾነ ጌጋታትና ዝነበረ ኣብዚ ሓድሽ ዓመት ሓድሽ ህይወት ክንምስርት ኣለና። እዚ ሓድሽ ዓመት ሓድሽ ህይወት። ኣብዚኣ ከምዚኣ ትብል ኣርእስቲ ነዚኣ ክንቅጽላ ኢና። ኣብዚ ሓድሽ ዓመት ሕጂ ግን በዚኣ ክንገድፋ ኢና። ካልኣይ ክፋል ግን ኣብ ዝመጽእ ዘሎ ፕሮግራምና ክነቕርበልኩም ኢና። ጽን ኢልኩም ዝሰማዕኹምኒ ዝተኸታተልኩም ነመስግነኩም። ስለዚ ከምቲ ወትሩ ክብርን ሞጎስን ንጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እዮም እሞ ንዖም ከኣ ክብሪ ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።